መርሓባ፣ እንኳዕ ደሓን ኣተኹም። መርሓባ። ሼር በልዎ፣ ሰብ ክእከብ። ሼር በልዎ በጃኹም። ብዛዕባ እዚ ኦንላይን ቢዝነስ እዩ። ሎሚ ቅነ ብዙሕ ዲስካሽን ነይሩ። ናተይ ርእይቶ። ቅድሚ ሕጂ ግን ቪድዮ ሰሪሐ ነይረ። 2022። ተጠንቀቑ ካብ ከምዚኢታት ገለ ዝብል። ጉድ ፋጥማ። ኦኬ፣ ከጥፋ እየ። ዌልካም፣ ዌልካም የሕዋተይ፣ ከየጸብየኩም። ኣገዳሲ ኣርእስቲ እዩ ንኹላትና። ያ፣ እቲኦም ዝተዓወትኩም ብኦንላይን ቢዝነስን ዝኸሰርኩምን ዌልካም ኢኹም ኩላትኩም። ወይ ዘይፈተንኩሞ ኸማን ኩላትኩም ናተይ ርእይቶ እየ ዝነግር ኣብዚ ጉዳይ። ብዝከኣል መጠን ክነግረኩም እየ እሞኒ እቲ ፕላን እንታይ ከም ዝኾነ። ብዙሕ ፕላን እዩ ዘለና ሎሚ። ኩላትኩም ሼር በልዎ። ክሳብ ዝእከብ ሰብ እቲ ፕላን ክነግረኩም ክፍትን እየ። ቅድም እንታይ እዩ እቲ ኦንላይን ቢዝነስ ብጠቕላላ ሓፂር ክነግረኩም ክፍትን እየ እምበር ሕፅር ሕፅር ኣቢለ እየ ክሕዞ ዝደሊ። ፌክትስ ከዓኒ ብዛዕባ እዚ ዘሎ እንታይ ዝበሃል ሄርባላይፍ ንኣብነት ያ። ኣነ እንታይ እየ ደልየ መሲልኩም? ጃስት ያ፣ ጠቓሚ ዝኾነ ኢንፎርሜሽን ኣነ ኣብቲ ኢንተርኔት ዘሎ እዩ ብሓፂሩ። ወላ ሓደ ኩሉ ሰብ ክረኽቦ ዝኽእል ኣበይ እንታይ ከም ዝረኸብኩ ክነግረኩም እየ። ብጠቕላላ ከዓኒ ቅድሚ ሕጂ እንታይ ቪድዮ ሰሪሐ ነይረ፣ ከመይ ጌርካ ቼክ ክትገብር ኣለካ ቅድሚ ምውሳንካ፣ ቅድሚ ገንዘብካ ናብ ገለ ምውፋርካ፣ ደሓር ከን እንታይ እንተገበርካ ይሓይሽ፣ እንድሕር ከሲርካ ከዓኒ እዚ ከማን ኣገዳሲ እዩ። እንታይ እንታይ ኸነ ኣሎ ኣብ ኢንተርኔት እቲ ኣገዳሲ እዩ እምበር ብዙሕ እየ ኣንቢበ ሓቂ ሓይሽ፣ ግን ኩሉ ከምፃልኩም ኣብ ሓደ ቪድዮ ክስልችወኩም እዩ። ስለዚ እንታይ ክገብር እየ? ናተይ ርእይቶ ኩሉ ሰብ ዌልካም እዩ። ደሓር ከዓ ሓንሳብ ክወፅእ እየ 10 ደቂቕ። ድሕሪ 10 ደቂቕ ኣትየ ከዓኒ እስኻትኩም ክትዛረቡ ትኽእሉ ምሳና። ድማ ካልኣይቲ ዓባይ ኣርእስቲ ዘላትና ከዓ እንታይ እያ? እዚ ቆልዓ ዝረኣኹሞ መሰረት ኣብ ታሕቲ ኣሎ። ሰላም በል እሞኒ፣ ታግ ከመይ ከም ዝገብረካ ኣይፈልጥን እየ። እስኻ ንዕኡ ከዓ ፎሎ በልዎ፣ ፎሎዋስ ኣድልዎ ኣሎ። ሕጂ ኣነ እንታይ እየ ዝደሊ? ግልፅነት ክኸውን ኣለዎ። በርከ ኣነ ሕጂ ንኣብነት ዝኾነ ፕሮዳክት እንድሕር ኣምፅኤልኩም፣ ናተይ ከማን ካልእ መዓልቲ ክነግረኩም እየ ድሓን። ክነግረኩም ኣለኒ ውፅኢቱ ፅቡቁ ወይ ኔጋቲቭ ድዩ ማለት እስኒ ነፃ ኮይና ክንዛረብ ኣለና። እንድሕር ኣምፅኤልኩም ዘይተሓጎስኩም ከዓኒ ቻሌንጅ ክትገብሩኒ ዌልካም ኢኹም። ኣነ ከምኡ እየ ዝሪኦ። በርከ ያ ናብ ደገ እንድሕር ከይድካስኒ ናይ ግድን እዩ ከዓ መልሲ ክመፃካ ካብቲ ሕብረተሰብ። ዝኾነ መልሲ ፅቡቅ ድዩ ክፉእ ድዩ ክንቅበሎ ኣለና። ከምኡ ክንገብር ከለና ከዓኒ ነቲ ሰብ ክንምህሮ ኢና እምበር ክንገንሖ ጥራይ ኣይኮናን። እዚኣ ከዓ ኣገዳሲት ንዓይ። ሕጂ ናይ ዝኾነ ኦንላይን ቢዝነስ ትገብሩ እቲኦም ዕዉታት ዝኾንኩም ንዓኹም ክዕንቅፈኩም ኣይደሊን እየ። ግን ዝኾነ ነገር ስኒ ክሪቲካል ክንሪኦ ከዓ መሰልና እዩ። ገሊኡ ይቕሬታ እቲኦም ዘይትፈልጡኒ ብዙሕ ቋንቋታት ይሕውስ እየ። ገሊኡ ቋንቋታት ቀልጢፉ ኣይመፅኣለይን እዩ። በጃኹም ላይፍ ቱጌዘር ኣይትሕተቱኒ በጃኹም። ብርከ እቲ ድምፂ ይጠፊኡ። ሰብ ላይፍ ቱጌዘር እንድሕር ምሳይ ኣትዩ ከዓ ኣነ ክስታይ ክገብር ኣይክእልን እየ፣ ኮንሰንትሬት ክገብር ኣይክእልን እየ። ሕጂ እዚኣ ክጅምራ እየ። ቅድሚ ኩሉ እቲ ናይ ዊኪፔድያ እንታይ ይብል ብዛዕባ ናይ ቅድም ኦንላይን ቢዝነስ እባ ብጠቕላላ ብናተይ ቃል ክነግረኩም እየ። ኦንላይን ቢዝነስ፣ ኦኬ፣ ኦንላይን ቢዝነስ ናትካ እንድሕር ኮይኑ ኣቑሑትካን ናትካ ኦንላይን ቢዝነስ በቃ እስኻ ኢኻ ትውንኖ፣ እስኻ ኢኻ ትሰርሓሉ፣ ትኸስበሉን ትኸስረሉን ንስኻ ኢኻ። ናትካ ቀጣ እንድሕር ኮይኑ ኦንላይን ቢዝነስ ክትብሎ ትኽእል ኢኻ። እዚ ሓደ ኦንላይን ቢዝነስ እዩ። በርክ በብዓይነቱ ኦንላይን ቢዝነስ እዩ ዘሎ። ኣብኡ ከዓኒ ኣቑሑት ክትሸይጥ ትኽእል ኢኻ፣ ምኽሪ ክትሸይጥ ትኽእል ኢኻ፣ ሰርቪስ ክትሸይጥ ትኽእል ኢኻ። ሰርቪስ ንኣብነት መርዓ ትገብር ንስኻ፣ ኣነ ከዓኒ ዴኮሬሽን ክገብረልካ እየ። እስኻ ምኽሪ ወይ ምትርጓም ትደሊ ካባይ፣ ዝኾነ ደብዳቤ መፂካ ኣነ ከተርጉመካ እየ፣ ክንዲ ዝኸኽፍለካ እየ። እዚ ከዓ ሰርቪስ ይበሃል። ብምኽሪ ማለት እዩ። ምሽ ኣለኩም ቤራቱም እዚ ያ ምኽሪ ብትግርኛ። እቲ ካልእ ከዓ ሰርቪስ ማለት ስኒ ኣብኡ ከይደ ብኣካለይ እቲ ገዛ ዴኮሬሽን ክገብረልካ ንመርዓ ናትካ፣ እዚ ሰርቪስ እዩ። ብናተይ ኦንላይን ቢዝነስ ከካይዶ ይኽእል እየ። ወይ ድማ ኣቑሑት ትእዝዝ፣ ኣቑሑት ከዓኒ ይሰደልካ፣ ኣቑሑት ናይ ገዛ ድዩ ክዳውንቲ ድዩ በብዓይነቱ ኣቑሑት፣ እዚ ከማን ኦንላይን ቢዝነስ እዩ። ኣብቲ ኦንላይን ቢዝነስ ከዓኒ መሊስካ ዝተፈላለየ ኣሎ ማለት እዩ። እዚ ሕጂ በብዓይነቱ በብሓደ ክሓልፎ ከቢድ እንድዩ። ኣብኡ ከዓኒ ዝተፈላለየ ኣገባብ ኣሎ ክንብሎ ንኽእል ኢና። እዚ ክንሰምዖ ዝኸኣልና ከዓኒ ካልእ ዓይነት ኦንላይን ቢዝነስ እዩ። እዚ ከዓኒ እንታይ እዩ? MLM ይበሃል፣ ወይ ድማ ኔትስቨርክ ማርኬቲንግ ብጀርመን። እቲኦም ኣብ ጀርመን ዘለኹም ብክልቲኡ ቋንቋ እየ ዝብለኩም። ኣነ ብእንግሊዝ ጥራይ ኣይኮንኩን፣ ደቂ ጀርመን ከዓ ብዙሓት ስለ ፎሎ ትብሉኒ። መታን ንስኻትኩም ኣነ ዝብሎ ኣብ ኢንተርኔት ክትፍትሽዎ መታን ምሽ ኣለኩም። እቲ ቋንቋ፣ እቲ ቃላት፣ ልክዕ እቲ ቃላት ክትፈልጦ ፅቡቅ እዩ። ብትግርኛ ጥራይ ከምዚ እዩ ዝመስል፣ ከምዚ እዩ ዝመስል እንድሕር ኢለካ፣ እቲኣ ቃል ዘይትፈልጣ ኮይንካ፣ ሪሰርች ክትገብሮ ከማን ከቢድ እዩ። መሰረት ፀፀኒሕካ ፎሎ በሉኒ ኢኻ ትብል። ኦኬ፣ ፎሎ በሉኒ፣ መታን ንዓኻ ፎሎ ክብሉኻ፣ መታን፣ እቲኦም ዝኣትዉ ዝወፁ ምሽ ኣለካ፣ ፎሎ በሉኒ በል መሰረት ሓወይ። ካብ ብሕጂ ጀምር እስኻ መታን እቲ ግዜ ክትጥቀመሉ። ኦኬ፣ እዚ ቆልዓ ፎሎ ክንብሎ ኣለና፣ ኣድልይዎ ኣሎ ብዙሓት ፎሎዋ። ሕጂ ካልኣይቲ ኦንላይን ቢዝነስ ከዓ MLM፣ ማልቲ ሌቭል ማርኬቲንግ ይበሃል። እዚ ከዓኒ ወይ ብጀርመን ኔትስቨርክ ማርኬቲንግ። እዚ ከዓ እንታይ እዩ? እስኻ ኣይኮንካን እቲ ድኳን ትውንኖ፣ ከም ሰራሕተኛ ኢኻ፣ actually ሰራሕተኛ ናቶም ኢኻ ወይ ትሕቲኦም ኢኻ ትሰርሕ። ደሞዝካ ከዓኒ፣ ብዝተፈላለየ ኣገባብ እዩ ዝኽፈል ማለት እዩ። ደሞዝካ ክብሎ እንድሕር ኮይነ ያ ደሞዝ ከምዚ ኣብ ሓደ ስራሕ ትወፍር ኣይኮነን፣ ፍሉጥ ደሞዝ ኣይኮነን ዘለካ፣ ከም መንፋዕቲኻ እዩ። ኣብኡ ከዓኒ ነናቶም ሲስተም ኣለዎም፣ ከመይ ገይሮም እዮም፣ ዝኸፍሉኻ፣ ክንደይ ኣቑሑት ዲኻ ሸይጥካ፣ ክንደይ ሰብ ኢኻ እቲኻ፣ ያ፣ ማለት በብዓይነቱ ሌቭል ኣሎ። ሕጂ እንታይ እዮም ዝገብሩኻ? ሕጂ ንኣብነት ኣነ ንዓኻን ንሓፍተይን ይእቱ፣ እስኻን ሓፍተይን ከዓ መሊስኩም ክልተ፣ ሰለስተ፣ ኣርባዕተ ሰብ ትእትዉ። ሕጂ እንታይ ኢኻ ትኸውን? ዝያዳ ሰባት እንዳእተኻ ዝያዳ ኮሚሽን ይረክብ ኣለኹ ኣነ ማለት እዩ። ከምዚ ኣስካላ ሕሰብዎ፣ ከምዚ ምሽ ኣለኩም። ኣነ ብላዕሊ ኣለኹ፣ እቲኦም ትሕተይ ዘለዉ ከዓኒ ናቶም መንፋዕቲ፣ እሳቶም ድሕር ሰሪሖም፣ ኣቑሑት ሸይጦም፣ ካብቲ ናቶም ኣቑሑት ዝሸጥዎ ንእሽተይ ክፋል ይወሃብ። ናተይ ባዕለይ ሰባት ዘእተኽዎም ከዓ ከምኡ ዝኾነ ሰብ፣ እሳቶም ከማን ይወሃቡ ማለት እዩ። ሚእታዊት ኢኻ ትወሃብ ማለት እዩ ብሓፂሩ፣ ምሽ ኣለኩም። በቲ ሰብ ክተምፅእ ከለኻን በቲ ከዓ እስኻ ዝሸጥካዮን እሳቶም ዝሸጥዎን። ሕጂ ከምዚ ኣስካላ ሲስተም ማለት እዩ፣ ክትብሎ ትኽእል ኢኻ፣ ወይ ፒራሚድ ይበሃል። ኣብቲ ላዕሊ ዘሎ ሰብ ከዓ ዝያዳ ይረክብ ማለት እዩ፣ ካብ ኩላቶም ትሕቲኡ ዘለዉ ይረክብ ማለት እዩ እቲ ገንዘብ። ስለዚ ነዊሕ እንድሕር ጌርካ ወይ ብዙሓት ሰባት ትሕቴኻ እንድሕር ኣፍሪኻ ዝያዳ ትረክብ ማለት እዩ። እዚ ብጠቕላላ ኣብ ዳርጋ ኩሉ ኣውሮጳ ሃገራት፣ ክሳይ ፍቱው ኣይኮነን። እቲ መንግስቲ ኣይደልዮን እዩ። ፐርከ፣ ሽኔባል ሲስቴም ከማን ይበሃል። ፍቁድ ከማን ኣይኮነን። ሊጋል እዩ፣ ሊጋል እዩ እቲ ዝገብርዎ። ፐርከ እሳቶም ይፈልጡ እዮም እንታይ እዩ ሊግል፣ እንታይ እዩ ዘይ ሊግል ከዓኒ። ማለት ስኒ፣ 10 ግዜ ከዓኒ መብዛሕቶም እንድሕር ሕጂ ናይ ሄርባላይፍ፣ ንዓኣ ናታ ጥራይ ክዛረብ እኳ ኣይደሊን እየ ሓቂ ሓይሽ፣ ግን ናቱ ስለ እቲ ሕቶታት ዘሎ ናይቲ ሄርባላይፍ፣ ናይ ሄርባላይፍ እንድሕር ተዛሪብና ማለት ግን ናይ ሄርባላይፍ ጥራይ ኣይኮነን ዘሎ ኣብዚ ዓለም። ብዙሓት ከምኡ ዝተመሳሰሉ ኣለዉ። ብጀካ ሄርባላይፍ ስኒ ካልእ ኣስማት ዘለዎም መዓት ኣለዉ። ስለዚ ክንጥንቀቕ ኣለና። ሕጂ ናይ ሄርባላይፍ ፈሊጥና በቃ ካብ ሄርባላይፍ እየ ዝጥንቀቕ ገለ ማለት ኣይኮን። ወይ እቲኦም ተኣምኑሉ ተኣምኑሉ እንዲኹም። ባይ ዘ ወይ ኣብዚ ከዓኒ ኣለዉ እንዶ ዝሰማዕኽዎ ከዓ ኣነ ሕጉስቲ እየ በዚ ፕሮዳክት ኣይርድኣንን እዩ ዝኩሉ ዲስካሽን ገለ ዝብሉ። ኣነ ሓበሬታ ብሓፈሻዊ እየ ዝህብ። ጽቡቕ እዩ ክፉእ እዩ እቲ ዘሎ ግን ፌክትስ ክዛረበኩም ይደሊ። እቲ ኣነ ዝረኸብኩ ክሳብ ሕጂ ብዙሕ ዲስካሽን ነይሩ እዩ። ድማ ቀንዲ ንዓይ ኣገዳሲ ከዓ እንታይ ሶሉሽን ብርከ ኣብዚ እዋን እዚ እንታይ ኢና ንዛረብ ዘለና? እንታይ እዩ ዘይፅቡቕ፣ እንታይ እዩ ጎዳኢ ጥራይ ኢና ንብል ዘለና። እቲ ሰብ ከምኡ ዝኾነ ኸ እንታይ እንተገበረ ይሓይሽ? በርከት እቲ ሰብ ሕጂ ብዙሕ እንድዩ ሰሚዑ፣ ብሕልፊ እቲ ብዙሕ ኣፍልጦ ዘይብሉ ኮንፊውዝድ ኮይኑ ይስምዓኒ። ድሕሪ እዚ ኩሉ ዲስካሽን ስኒ እንታይ እሞ ክገብር ዘለኒ? ኣየናይ ኦንላይን ቢዝነስ እየ ክኣምን ዘለኒ? ከቢድ እዩ፣ ተረዲእኹምኒ? ከመይ ጌርካ ኸ ክትፈልጦ ኣለካ? ከመይ ጌርካ ክትፍትሾ ትኽእል? ሕጂ ቀንዲ ናይ ሄርባል ላይፍ እንድሕር ተዛሪበ፣ ከምዚኣ ዝብለኩም ዘለኹ ናይ ካልኦት ከማን ይመሳሰል እዩ። ሕጂ ንኣብነት ኣብ ሄርባል ላይፍ እንታይ ኣስተብሂልና፣ እቲ ናቶም ሂስትሪ እንድሕር ርኢኻዮ፣ ክሳብ ሕጂ ብዙሕ ክሲ እዩ ነይርዎም ኣብ ዝተፈላለያ ሃገራት፣ ብሰንኪ እቲ ሲስተም ንባዕሉ ጥራይ፣ እቲ ኣቑሑት ዘይኮነስ፣ እቲ ፕሮዳክት ዘይኮነ፣ በርከ ኩሉ ግዜ ክንፈላልይ ኣለና። ኣብዚ እቲ ሕቶ ዘለካ ደሓር ኢና ንገብሮ። እንዳተዛረብኩ በጃኹም ደሓር ዲስካሽን ክንገብር ኢና። ያ፣ ትሓቱኒ ኣለኹም ገና። ኦኬ፣ ሕጂ ናይ ሄርባል ላይፍ እንድሕር ርኢና፣ እቲ ሂስትሪ ናይቲ ካምፓኒ እንድሕር ርኢና፣ 80ታት እዩ ጀሚሩ። እወ፣ ኔትስቨርክ ማርኬቲንግ ብጀርመን፣ ያ፣ ኤግዛክትሊ፣ ኔትስቨርክ ማርኬቲንግ እዩ ዝበሃል፣ ወይ MLM፣ ኣዞ ማልቲ ሌቨል ማርኬቲንግ ብእንግሊዝ፣ ፒራሚድ ሲስተም ይበሃል ከማን። ሕጂ እንድሕር ርኢናዮ ብዙሕ ግዜ ክሲ ነይርዎም ኣብ ብዙሓት መንግስቲ። እቲ ክሲ ከዓ ብክንደይ ሚልዮን ገይሮም ከዓኒ ወይ ዓፅዮሞ ወይ ካሕሳ ከፊሎም። እዚ ንባዕሉ እንታይ ዘርእየካ ዘሎ? ያ፣ ማለት እቲ መንግስቲ ስኒ ኣይቅበሎን እዩ። በርከ እቲ መንግስቲ እንታይ እዩ ዝብል? በቲ ቁሑት ዝሸጥካዮ ክኸውን ኣለዎ እምበር፣ እቲ ቀንዲ በቲ ህዝቢ ዘእተኻ ጥራይ ክኸውን የብሉን። በርከ በቲ ህዝቢ ዘእተኻ ጥራይ እንድሕር ኮይኑ ወይ ብብዝሒ እንድሕር ከምኡ ኮይኑ፣ ክስታይ ኣይኮነን፣ ኣዞ ኣይቅበሎን እዩ። ኣዞ ሽኔባል ሲስቴም ስለ ዝኾነ፣ እቲ ክስታት እዩ ማለት እዩ። ቀንዲ ግን ካባይ ጥራይ ሰሚዕኹም ሱቕ ትብሉ፣ ኩሉ ኣብ ዊኪፔድያ ኣሎ፣ ኣብ ካልእ፣ ብዙሕ ካልእ ከማን ኣሎ። እዚአን ጋዜጣ ናይ ኢኮኖሚክስ በብዓይነተን ብእንግሊዝ ድዩ ብጀርመን ብኩሉ ረኺበዮ ኣለኹ። ኣነ እቲኣ ናይ ዊኪፔድያ ጥራይ ብሓፂሩ ክነግረኩም ክፍትን እየ። ያ፣ ፌብሩዋሪ 1980 ጀሚሩ እቲ ቀንዲ እቲ ኩሉ ኣብ ኣሜሪካ እዩ ጀሚሩ፣ ናይ ኣሜሪካ እዩ፣ ባይ ዘ ወይ። እቲ ፕሮዳክት ብጠቕላላ ኣብዚ ብዙሕ እንድዩ ተፃሒፉ ዘሎ። እንታይ እዩ ግን ክሪቲሳይዝ ዝግበር ኣብቲ ሕብረተሰብ ብጠቕላላ እንድሕር ኢልና፣ እቲ ዋጋ ብጣዕሚ ዝለዓለ እዩ። ካብቲ ዝኸበረ ኣብቲ ሴግመንት ናይቲ ከምኡ ካልኦት ካምፓኒታት ኣለዉ እንዶ ብጀካ ሄርባላይፍ፣ ናቶም ግን ካብ ኩሎም ዝኸበረ እዩ ዝብል ማለት እዩ። እቲ ቀንዲ ነጥቢ፣ ነቲ መንግስቲ ከማን ወላ ነቲ ቨርብራውኸርዘንትራለ እዚኦም ናይ ኮንሱመር ፌደሬሽን ክስታይ ዝብልዎ ክሪቲሳይዝ ዝገብሮ ብጣዕሚ ክቡር እዩ እቲ ዋግኡ። ድማ፣ ያ፣ ኢሊግል፣ ኣዞ ማለት ስኒ እቲ ብሕጋዊ፣ ኣብ ኢሊግል ኣይኮነን፣ ሌጋል እዩ ብሕጋዊ፣ ግን ክንደይ ክሲ ዝነበሮም እሱኢታት ከማን ተፃሒፉ ኣሎ። ኣብ ኣሜሪካ ጥራይ 200 ሚልዮን ከፊሎም ከምዚ ካሕሳ ወይ ካሕሳ ዘይኮነስ፣ መቕፃዕቲ 200 ሚልዮን ከፊሎም፣ ሕሰብሉ። እዚ ከዓኒ 2016 ማለት እዩ። ካብ እዚኦም መን እዮም ከዓኒ ከሲሶሞም? ፌደራል ትሬድ ኮሚሽን። ፌደራል ትሬድ ኮሚሽን ማለት ከዓ መን እዮም? መን እዮም ከሲሶሞም? ቨርብራውኸርዘንትራለ ብጀርመን። ፌደራል ትሬድ ኮሚሽን እዚኦም ቨርብራውኸርዘንትራለ ዝበሃሉ ናይ ኮንሱመር ሕጊ ማለት ስኒ እስኻ ምሽ ትጥቀመሉ ተጠቃሚ እንድሕር ኮይንካ ናትካ ከምዚ ክስታይ ኣሎ ኦርጋኒዜሽን ኣብ ዝኾነ ዓዲ ኣብ ኩሉ ኣብ ቤልጅየም ከማን ተኸሲሶም ነይሮም ብኦኦም። ያ፣ 2011 ኣብኡ ከማን ገለ ካሕሳ ከፊሎም። መቸም ኣብ ዝተፈላለየ ሃገር ሕጂ በብሓደ ክንደይ ካሕሳ ከፊሎም ገለ መለ ክንብል ኣገዳሲ ኣይኮነን። ቀንዲ ዘገድሰኒ ንዓይ ከዓኒ ጥዕና እዩ። በርኪ ጥዕና ክትከስብ ትኽእል ኢኻ ገንዘብ፣ ጥዕናኻ ግን ብገንዘብ ክትመልሶ ኣይትኽእልን ኢኻ። ሓቀይ እዚ እቲ ቀንዲ ዘፍርሓካ ከዓ ኣብዚ ብኸምኡ እየ ከዓኒ እዚ ከምፅኦ ዝደለኹ። በርኪ ግልፂ ክንዛረብ ኣለና። ጠቓሚ ድዩ ኣይጠቓምን? ቀንዲ ባዕልኻ እንዲኻ ክትፍትሾ ዘለካ። ኣነ ዝበልኩኻ ኣይኮንካን ትኣምን። እቲ ኣነ ዝረኣኽዎ ዝረኸብክዎ ግን እቲኦም ቋንቋ ዘይክእሉ ከማኽረኩም ዘይኮንኩስ ክነግረኩም ጥራይ እየ ዝደሊ። ውሰድዎ ኣይትውሰድዎ ከማን ክብል ኣይደሊን እየ። ግን እንታይ ሓደጋ ከም ዘለዎ ወይ እንታይ ፀገም ከምፃልካ ከም ዝኽእል፣ ውሑድ ኣይኮነን ሓቂ ሓይሽ ዝብል ፀገም የምፃልካ እዩ ክብልኩም ከለኹ ግን ዝኾነ ሰብ ዝወሰዶ ፀገም የምፃሉ ማለት ኣይኮነን። ዝኾነ ከኒና እንድሕር ወሲድካ ከማን ንኣብነት እዚ ክታበት እዩ ወይ ዝኾነ ከኒና እቲ ሓኪም ዝህበካ ከማን ሳዕቤንን ጠቓምን ኣለዎ። ተረዲእኹምኒ? ስለዚ እዚ ግን ከም መግቢ ክኸውን ዝግብኦ፣ ከም መግቢ ኢሎም እንዲዮም ዝህቡኻ፣ ከም ሜዲኬሽን ኣይቁፅርን እዩ፣ ከም ፈውሲ ኣይቁፅርን እዩ፣ ፈውሲ ከዓ ኣይኮነን። እዚኣ ከዓ ኣፍለጡለይ። ሳፕሊመንት ማለት ከም መግቢ፣ መተካእታ መግቢ እዩ ብትግርኛ ከምቲ ዝርዳእኒ። ግን ክስታይ፣ ብጠቕላላ እንታይ እዮም ዝብሉ? ብሰንኪኡ ብዙሓት ሰባት ዝተሸገሩ ኣለዉ። ሌባ ትራንስፕላንቴሽን ዘድልዮም ኣሎ። ሊቫ፣ ጸላም ከብዲ ኣመስለኒ፣ ሊቫ፣ ሌባ ይበሃል ብጀርመን፣ ያ። ሌባ ትራንስፕላንቴሽን ክገብሩ ዝነበሩ ኣለዎም። 20 ሰባት ናቶም ፍሉጣት ነይሩ ማለት እዩ፣ እንዳተጠቐሙሉ ዶኩመንት፣ ማለት ስኒ ብፅሑፍ ማለት እዩ፣ ብሓኪም ብናቶም ከምቲ ዝተኣሳሰረ ፈሊጦሞ በቲ ምጥቃም ናይቲ ሄርባላይፍ ከም ዝኾነ 20 ሰባት ዝተፈለጡ ክሳብ ሕጂ ማለት እዩ። ኣብዚ ዊኪፔድያ ዝብል፣ ክንደዮም ሓደ ድዩ ክልተ ከዓ፣ ዓሪፎም ማለት እዩ። ኣብዚ፣ ብዓንቶ ኣብ ገለ ኣንቢበዮ ነይረ። ይቕሬታ ኣይረኽባን ኣለኹ ሕጂ ምዛኹም እንዳተዛረብኩ፣ ዝተጎድኡ ከዓ ኣለዉ ማለት እዩ። ግን ሓደ ክንፈልጦ ዘለና ከዓ ኣሕዋተይ፣ ሓደ ክንፈልጦ ዘለና እዚኦም ዝኸሰሱ፣ ናብ ሓኪም ዝኸዱ፣ ልክዕ ከዓ ከም ዝፈለጡ እሱ ከም ዝኾነ፣ በርከ ኩሉ ግዜ እቲ ፀገም ኣብ ከምዚ ኢታት ኣብ ናይ ሕክምና፣ ብሕክምና ዝኾነ ከኒና ወይ ዝኾነ፣ ከም፣ ያ፣ ከኒና እኳ ኣይኮነን፣ ግን ከም፣ ያ፣ ማለት ስኒ፣ መተካእታ ምግቢ ከሎስ ግን ሳዕቤን የምፃልካ። ስለዚ ከም ዝኾነ ነገር ካብ መግቢ ኖርማል ወፃኢ ዝወሰድካዮ፣ ንኽትፈልጥ ልክዕ እሱ ምዃኑ ቀሊል ኣይኮነን እቲ ሓኪም ክፈልጦ። ምናልባት ቅድሚኡ ፀገም ነይርካ፣ ብናይ ሊቫ ናትካ ልክዕ ክፈልጥዎስ ከቢድ እዩ። ብጠቕላላ ግን ክንብሎ ንኽእል ኣብ ዝተፈላለየ ዘንበብክዎ ንገሊኦም ኣለርጂ ገይሩሎም፣ ንገሊኦም፣ እንታይ ካልእ፣ እዚ ደም ብዝሒ ገይሩሎም። ፕሊዝ ኣስማኢት፣ ኣይትሕተትኒ፣ ኣይትሕተትኒ ይዛረብ ኣለኹ። በጃኺ እቲ ድምፂ ይጠፍእ ኣሎ፣ ፕሊዝ። ሕጂ፣ ኦኬ፣ ሕራይ፣ እወ፣ እዚ ንኻልእ ሰብ ንዓይ ትፅሕፈለይ ዘለኻ መሲልኒ፣ ቢ ኬርፉል። ኦኬ፣ ከንብብ ፀኒሐ። ኦኬ፣ ይቕሬታ። የጠንቅቐኩም ኣለኹ፣ ተጠንቀቑ። ናትኩም ኦንላይን ቢዝነስ ግበሩ እምበር ብእንግሊዝ ዝፀሓፎ ካብኡ ወፃኢ ግን ተጠንቀቑ እዩ ዝብለኩም ዘሎ፣ ወይ ናትኩም ግበሩ። ኦኬ፣ ምኽርኻ ርእየዮ ኣለኹ። ሕጂ ብጠቕላላ፣ ኣብ ብዙሕ፣ መዓንጥኻ ኸማን ክስታይ ክገብሮ ይኽእል እዩ። ኣዚ ብዙሕ እየ ኣንቢበ፣ ሓቂ ሓይሽ ስኒ ከምኡ እንዳንበብኩ፣ ውሰድዎ ክብለኩም ኣይምኸኣልኩን ኣነ ብናተይ ማለት እየ፣ ተረዲእኩምኒ? ኣነ ንባዕለይ ኣንስ ወሰድኩን ብሓፂሩ፣ እዚኣ እያ ናተይ ክስታይ። ያ፣ እቲኦም ትወስድዎ ዘለኹም ከዓ ፅቡቅ ጌርኩ። ኣስማኢት በጃኺ፣ ኣይትሕተትኒ ላይፍ ቱጌዘር። ዋይ፣ ከመይ እዩ እዚ ላይፍ ቱጌዘር? ትሰምዑኒ ኣለኹም? ሓደ ሓደ ግበሩ። በርከ ይጠፍእ እዩ። ኣብቲ ቪድዮ መሊሰ ክሰምዖ ከለኹ፣ ሓደ ሓደ ግበሩ ትሰምዑኒ። ትሰምዑ ኣለኹም? Thank you። እወ፣ በርከ ይጠፍእ እዩ ላይፍ ቱጌዘር እንድሕር ኢሎምኒ። ኦኬ። ሕጂ እዚ ኣነ ከምዚ ዝብለኩም ዘለኹ፣ እዚ ዋጭ ዋጭ ስለ ዘሎ ኣይኮንኩን ዘምፅኦ ዘለኹ። 2022 ተጠንቀቑ፣ ከምዚ ኢታት ኣሎ ኢለ ብጠቕላላ ናይ ሓበሻ ከም ዘለኹም ኣነ ኣይፈልጥን እየ ነይረ። በርከ ኣብዚ ናይ ሓበሻ ሜድያ ወላ ሓደ ብዙሕ ክስታይ ኣይነበረን፣ ኣይፈልጥን እየ ነይረ። ብዙሕ ኣይርእን እየ ከማን ነይረ ንባዕለይ። እዚ ዩቲዩብ ድዩ ዝኾነ ነገር ናይ ሓበሻ ኣይፈልጦን እየ እንታይ እንታይ ኢኹም ተምፅኡ። ስለዚ፣ ቅድሚ ሕጂ ግን ብናተይ ሓሳብ ከምኡ ኢለ ማለት እዩ። ንዓይ ከማን ንባዕለይ ስለ ዘጓነፈኒ ኣይኣተኹን። ኣነ ግን ክንደይ ሻብ ተሓቲተ ኣለኹ። እሱ ኢታት ሽዑ ምስ ፈተሽክዎ ቀልጢፈ ረኺበ ንዓይ ከም ዘይኮነ። ሕጂ ምናልባት ካልኦት ሓበሻ ከማን ከምኡ እንድሕር ኣጋጢሞምስ ክፈልጡ ኣለዎም። ብምንታይ ኣገባብ ኢኻ ዝኾነ ኦንላይን ቢዝነስ ትፍትሾ? ንዓኻ ይኸውን ድዩ ኣይከውንን? ከመይ ጌርካ ከዓነ እቲ ናቱ፣ ያ ክስረትን ትኸስበሉን ትፈልጦ? እዚኢታት መሊሰ ክነግረኩም እየ ሓፂር፣ ግን ቪድዮ ንባዕሉ፣ 2022 ሰሪሐ ነይረ። ኣብዚ ቀረባ ግዜ ከዓኒ ካልኣይቲ ቪድዮ ሰሪሐ ነይረ። ሊንክ ከማን ኣብኡ ክሓድገልኩም እየ። እዚኣ ቪድዮ ምስ ሰራሕክዋ እቲ ኣገዳሲ ሊንክ ኣብ ታሕቲ ክሓድጎ እየ። ፕሊዝ ቸክ ግበርዎ። እቲ ሊንክ ምስ ረኣኹሞ ከዓ መልሲ ሃቡኒ። ፐርከ ሳምታይምስ ስቕ ኢለ እየ ኣብኡ ዝገብሮ ዘለኹ እዩ ዝስምዓኒ፣ ኣይትርእይዎን። ስለዚ ንገሩኒ ኢኹም ከዓ እቲ ሊንክ ምስ ረኣኹሞ ኣብቲ ኮመንት ማለት እዩ። ሕጂ ብጠቕላላ እንታይ እዩ ኣገዳሲ መሲልኩም? ኣብ ዝኾነ ኣብቲ ሕብረተሰብ ኣነ ዝብሎን ቀንዲ እምነት እዩ። እምነት እዩ። ምሻለኩም እንድሕር ነንሕድሕድና ክንተኣማመን ዘይከኣልና ብሓንሳብ ከማን ክንዓቢ ኣይንኽእልን ኢና። ኩሉ ግዜ ጠርጠርቲ ኢና ንኸውን። ብጠቕላላ ግን ንወዲ ዓድኻ ዝያዳ ኢኻ ትኣምኖ። እሱ እዩ እቲ ጸገም ከዓኒ። ንወዲ ዓድኻ ከዓ ኣይትምርምሮን ኢኻ ብዙሕ ግዜ። ስለዚ እሱ ዝበለካ ብሕልፊ ትምህርቲ ወይ ቋንቋ ኩሉ እንድሕር ብዙሕ ዘይብልካ ኣሸጋሪ እዩ ክርዳኣካ ከማን። ተረዲእኹምኒ? ሕጂ ስለዚ እቲኦም ኣብ ከምኡ ዝሰርሑ ንኣብነት እቲአን ኣንስቲ ኣዋልድ ገለ ከማን ብዙሕ ዝርድአን ዶ ይርድአን ዶ እዚ ሲስተም ኢለ ይገርመኒ። ተረዲእኹምኒ? ስለዚ ከምዚ ዋረን ባፈት እንታይ ኢሉ ሓቁ ከዓኒ እዩ፣ 20 ዓመት የድልየካ ክሳብ ናትካ ሽም ወይ እምነት ኣብ ዝኾነ ሕብረተሰብ ክተመዕብል ንጽቡቕ 20 ዓመት የድልየካ። ኣብ ውሽጢ 5 ደቂቕ ግን ከዓኒ ክስታይ ክተባላሽዎ ትኽእል ኢኻ። ተረዲኹምኒ? ሕጂ ከመይ ጌርና እቲ እምነት ኣብቲ ሕብረተሰብ ከዓ፣ እቲ እምነት ከዓ ብምንታይ ጥራይ ኢና ክነመልሶ ንኽእል? ነፃ ኮይና እቲኦም ዝተጋጊና ተጋጊና ኢና ንብል። እቲኦም ወይ ብዝኾነ ስኒ ክንረዳዳእ ኣለና በሃሊት እየ ኣነ። እቲ እምነት ይጠፍእ ኣሎ። ሽዑ ኣይ ነቲ ብሕጂ ቢዝነስ ወይ ዝኾነ ክገብር ዝደሊ ኣብ ሶሻል ሜድያ ኣየተባብዖን እዩ። እቲ ሓገዝ ዘድልዮ ወይ ሰርቪስ ዘድልዮ ከማን ሰርቪስ ኣይረክብን እዩ። ፐርከ ክላእ ምስ ሓበሻ ዳ ኣበይ ክኣምኑኒ? ከምዚ ሓሳብ ጽቡቕ ነይርኒ፣ ግን መን ክኣምነኒ ድሕሪ እዚ ኩሉ ኢኻ ትብል። ስለዚ እዚ ግን ከመይ ጌርና ኢና ክንፈትሖ ንኽእል? ነፃ ኮይና እቲኦም ዝተጋገዩ ከማን በቃ ቻሌንጅ ክንገብር ነንሕድሕድና። ኦኬ፣ እዝን እዝን እዩ፣ ስለምንታይ ከምዚ ኮይኑ ማለት ቻሌንጅ ኮይና ከዓ ክንረዳዳእ። እቲኦም ሰባት ዝተጎድኡ ከዓ ብገንዘብ ድዩ ብገለ ድዩ፣ ብጥዕንኦም ከዓ ዝገደደ በርከ ጥዕና ስቕ ኢልካ ከማን ክትዕርዮ ኣይትኽእልን ኢኻ። ቀሊል ኣይኮነን። ናቱ ከማን ኣብ መወዳእታ ከምፅአ እንታይ ክትገብሩ ይሕሸኩም ብናተይ ርእይቶ ማለት እዩ። ኣነ ሓኪም ኣይኮንኩን፣ ክስታይ ኣይኮንኩን፣ ግን በቲ ናተይ ምኽሪ ክነግረኩም ወይ ጠበቓ ከማን ኣይኮንኩን፣ በርከ ናይ ክስታይ ሕጊ ከማን ክነግረኩም ክፍትን እየ፣ ናይቲ ገንዘብ ከማን፣ ግን ክትፈልጥዎ ጥራይ። ሕጂ ቀንዲ እቲ ዝኾነ ኦንላይን ቢዝነስ ክመጻካ ከሎ፣ ዝኾነ ሰብ ክሓተካ ከሎ፣ ቀንዲ ትራስት ፓይለት። እሳ ኣብ ክንደይ ቪድዮ ኢለያ ኣለኹ። ጠበቓ ዲኻ ትደሊ? ዝኾነ ሰርቪስ ዲኻ ትደሊ? እቲ ሽም ናይቲ ካምፓኒ እንድሕር ኣለካ፣ ወይ ኦንላይን ከምዚ ሰርቪስ ክስታይ ዝገብሩ ኣለዉ፣ ከምዚ ያ ሰርቪስ ኣለና ገለ ዝብሉ፣ ዝኾነ ኦንላይን ቢዝነስ ጥራይ ኣይኮነን፣ ትራስት ፓይለት ወይ ትምህርቲ ዲኻ ክትጅምር ትደሊ? ትራስት ፓይለት ትፍትሽ። እቲኣ ካምፓኒ እንድሕር ትፈልጣ ኮይንካ፣ ትራስት ፓይለት እንታይ ማለት እዩ? ዝኾነ ሰብ ተመክሮ ዝገበሮ ምስቲኣ ካምፓኒ ኣብኡ ይፅሕፎ። ኣብኡ ከማን ምጥንቃቕ ይሓይሽ። ማለት ውሑዳት ክልተ ጥራይ እንድሕር ኮይኖም፣ ኩላቶም ከዓ ዝበለፀ ካምፓኒ ኢሎምኻ፣ ክልቲኦም ካብቲኣ ካምፓኒ ክኾኑ ይኽእሉ እዮም። ተረዲኹምኒ? እቲ ብዝሕን ክንደይ ዓመት ገይሩ ኣሎ ኣብቲ ማርኬት፣ እቲ ሰብ ከማን ኩሉ ክትመዝኖ ኣለካ። ኩሉ ብኢንተርኔት ዝኾነ ሰብ ዝፀሓፎ ከማን ክትኣምኖ የብልካን። እዚ ሪቪው፣ ኣነ ሕጂ ንኣብነት እንድሕር ትካል ከፊተ፣ ኩላቶም ኣዝማደይ ኣብ ዘዘለውዎ በጃኹም ጽቡቕ ጸሓፉለይ ክብሎም ይኽእል እየ። መን ክፍትሾ ድዩ? ወላ ሓደ ዝፍትሾ የለን፣ ሓቀይ። ስለዚ ወይ ዘይፈትወካ ሰብ ከማን ዘይከውን ክጽሕፍ ይኽእል እዩ። ስለዚ ስኒ ኩሉ ብሚዛን ክትርእይዎ ኣለኩም። ንኣብነት ሄርባላይፍ ሰለስተ ከማን ኣይተዋሃቡን። ሓሙሽተ ኮኸብ ኢኻ ክትወሃብ ትኽእል። ናይ ሄርባላይፍ ከም ንኣብነት እንዴ ክኽፍኦም ኣይደሊ፣ እዚ ማለት ክነግረኩም ጥራይ መታን እሳ ከም ንኣብነት ስለ ዝኾነት፣ ሽማ ከዓ ስለ ኣብ ኩሉ ዝቐነየት፣ ናይቲኦም ካልኦት ኦንላይን ቢዝነስ ዘለዎም ከማን እኳ ሽሞም ኣይፈልጦም እየ፣ ክፍትሾ ኣይከኣልኩን። ብጠቕላላ ግን 2.2 ድዮም? መቸም ትሕቲ ሰለስተ እዮም። ትሕቲ ሰለስተ እንድሕር ኮይኖም ከዓስ ኣርባዕተ ከማን ኣይበጽሑን፣ ወይ ሰለስተ ነጥቢ ገለ ከማን ኣይበጽሑን። ኣብኡ ዘሎ ከዓ ባዕልኹም ክትርእይዎ ትኽእሉ ኢኹም። ያ ብዙሓት ሰባት ሓደ ካብ ሓሙሽተ ኮኸብ ሂቦሞም። 0 ኮኸብ ክትህብ ኣይትኽእልን ኢኻ። እቲ ዝተሓተ ሓደ ማለት እዩ። ተረዲእኹምኒ? ስለዚ ሓደ ኮኸብ ዝሃቡ ብዙሓት እዮም። እቲኦም ሓሙሽተ ዝሃቡ ከዓኒ መን እዮም ኣይፍለጥን እዩ። ተረዲእኹምኒ? ግን ኩሉ ሙሉ እንድሕር ደሚርካዮ ክስታይ ክልተ ነጥቢ ክልተ ገለ እዩ፣ ክልተ ነጥቢ something, I don't know፣ ትሕቲ ሰለስተ እዩ። ኣብቲ ቁፅሪ ከዓ ብዝኾነ ከይጋገ። ካልኣይቲ ከዓ ክትገብርዋ ትኽእሉ፣ ኦንላይን ቢዝነስ ኣለኒ እንድሕር ኢልካ ዝኾነ ሰብ፣ ክንደይ ሻብ ተኸሲሶም ይፈልጡ፣ እንታይ ዓይነት ክሲ ኣሎ? እዚ ከዓኒ ኣገዳሲ እዩ። በርከ መብዛሕትኡ ግዜ እዚኦም ከምዚኦም ካምፓኒ ኣነ ዘስተባሃልኩሉ፣ ኣነ ዝተሓተትክዎ ከማን ካብ መሓዙተይ ድዩ ወይ ጀርመናውያን እዮም መብዛሕትኦም ሓበሻ ሓቲቶም ይፈልጡ እዮም። ኣብ ከምዚ ንዓይ፣ ፃዓዲኦም፣ መብዛሕትኦም ግን ኣነ በቃ ኣብ ውሽጢ ሰዓት ገለ ይወስድ ቅድሚ ምውሳኔ፣ እቲኣ ካምፓኒ ሽም ሃቦኒ ጥራይ እየ ዝብሎም። ከማን ብዙሕ ከረድኡኒ ገለ ከማን ኣይደሊን እየ። ባዕለይ ፈትሸ፣ ክነግረካ እየ መልሲ ንዓይ ይጠቕመኒ ድዩ ኣይጠቕመንን። ኣብ ጉግል፣ ክላግን፣ ኣየናይ ክላግን፣ እንታይ፣ ምስ ሕጊ ክሳብ ሕጂ ፀገም ነይርዎም ኢልካ ትሓትት። ካልኣይቲ ክትገብራ ትኽእል ከዓኒ እሱ ኢታት ኮ ክብድ ዝበለ እዩ። እቲ ፌክትስ ናይቲኣ ካምፓኒ ክንደይ ዓመት እያ ገይራ፣ ክንደይ እቶት ኣለዋ፣ ክንደይ፣ ክስታይ እንዳ ዓበየት እያ ትመፅእ ዘላ፣ እንዳ ነኣሰት እያ ትመፅእ ዘላ። እዚ ግን ክብድ ዝበለ እዩ። በርከ ዝያዳ ኣፍልጦ የድልየካ እዩ። እዚ ኸማን ግን ኣብ መወዳእታ ኢኻ ትገብሮ። እንድሕር ዳርጋ ኩሉ እቲ ካልእ ሓሊፋት እያ፣ በርከ እቲ ካልእ ቁልጡፍ ክትረኽቦ ትኽእል ኢኻ። ትራስት ፓይለት ክንደይ ሻብ ተኸሲሳ ነይራ፣ እንታይ ዓይነት ፕሮዳክት ኣለዎም፣ እቲ ሰብ እንታይ ተመክሮ ኣለዎ ኢልካ ኸማን welche Erfahrung hast du mit Herbalife ኢልካ ጃስት ጉግል እንድሕር ሓቲትካ ኩሉ ሰብ በብዓይነቱ ሰብ እዝን እዝን ተመክሮ ኣለኒ ይነግረካ ማለት እዩ። ካልእ ከዓ ንፅብቕቲ ዌብሳይት ዘላ 2022 ኣብ ቲክቶክ ሰቒለያ ነይረ። ንኣብነት ከማን ኣርእየኩም። ሽዑ ግን ድሕሪ ክንደይ ዋርኒንግ ኣምፅኦም ኣለይ። በርከ ኣብቲ ዘረኣኹኹም ከም ንኣብነት ሓንቲ ካምፓኒ ከርእየኩም ደልየ። እቲኣ ካምፓኒ ሽማ ስለ ኣብዚ ቲክቶክ ዝለጠፍክዋ፣ ከምዚ ዳታ ፕሮቴክሽን ገለ ኢሎም ዋርኒንግ ሂቦምኒ ኣውፅያ ካብ ቲክቶክ። ኣብ ዩቲዩብ ግን ኣላ ክሳብ ሕጂ ኣብኡ ዋርኒንግ ኣይመፃንን። ከምዚ ክስታይ እያ። ኣብኡ ከዓ እንታይ ኢኻ ትገብር? እቲኣ ሽማ ናይቲኣ ካምፓኒ ምሽ ክስታይ ትገብራ፣ ኣብኡ ከዓ ትፍትሻ። ግን ኩሉ ክትገብሮ ኣለካ። ሓደ ጥራይ ካብዚ ኩሉ ዝበልኩኻ ኣይኮንካን ትገብር። መታን ሙሉእ ስእሊ ክህልወካ ብዛዕባ እቲ ኦንላይን ቢዝነስ ኩሉ ክትፍትሾ ኣለካ። እንድሕር ኖ፣ ኖ፣ እቲ ሽም ናይቲ ካምፓኒ፣ እቲ ፕሮዳክት ክንነግረካ ኣይንኽእልን ኢና ኢሎምኻ ከዓ ንዓኻ ዝኾነ ኣይኮነን። በርከ ሽም እንድሕር ክነግሩ ዘይከኣሉስ something is wrong ማለት ገለስኒ፣ ይሓብኡ ኣለዉ። ከመይ ጌርካ ኢኻ እንድሕር እስኻ ናብዚ እዚ ኣቑሑት ግዝኢ፣ እዚ ኣቑሑት ግዛእ እንድሕር ክብለካ ዘይከኣልኩ እቲ ኣቑሑት ከዓ ክነግሩኻ ከምኡ ከዓ ሰሚዐ፣ እዚ ከዓ ሰሚዐ ዘይፈልጥ፣ I don't know። ኣብ ከምኡ ካምፓኒ ከመይ ጌርካ ገንዘብ ክትዋፍር ትኽእል? በርከ፣ ዕጉባትን፣ ሕጉሳትን ወላ ሓደ ዝሕባእ ነይርዎም እንተዘይከውን ሓቂ ሓይሽ፣ ከምኡ ካምፓኒ እቲኦም ሰባት ኣይኮኑን ከምኡ ዝብሉ። እቲ ሕጊ ናይቲ ገዛ እዩ። እቲ ሕጊ ናይቲ ገዛ እሞኒ ገለ ዝሕባእ ኣለዎ። ስለዚ ስኒ እዚኣ ከዓኒ፣ ያ፣ ሬድ ላይን እያ። እዚ ማለት እዚ እንታይ፣ ቀይሕ መስመር ማለት እዩ እዚ ዝበሃል ሬድ ፍላግ፣ ክብል እየ። ብትግርኛን ብጀርመን ክስታይ ገይረ ሬድ ፍላግ ማለት እዩ። ማለት ሬድ ላይን፣ ቀይሕ ክስታይ መስመር ማለት እዩ። ክትደልዮ ከማን የብልካን። እዚ and፣ እዚኣ ዌብሳይት መሊሳ ኣብዚኣ ትሕቲ ዩቲዩብ ክገብረልኩም እየ። እንታይ እያ ሽማ ከማን ረሲዐ እያ፣ ግን፣ ክስታይ እያ። እንታይ ዓይነት፣ ኣብኡ ክልጥፈልኩም እየ። እቲኣ ሽማ ዝክራን እየ ዘለኹ። ንኣብነት ናይ ሄርባል ላይፍ ብጠቕላላ ክንብሎ ንኽእል ክልተ ነጥቢ መታን ክርዳእኩም እቲ ሲስተም 2.2 ሚልዮን፣ ኣዞ ሰራሕተኛታት ኣለዎም ኣብቲ ማለት ዝሸጡሎም፣ ተረዲእኩምኒ? እዚኦም 202፣ ኣዞ ዳርጋ ሓደ ርብዒ ናይ ኤርትራ ሰብ ማለት እዩ። 2.2 ሚልዮን ሰብ ዝሸጡሎም ሰባት ኣብ ሙሉእ ዓለም ኣለውዎም። ኣብ ዊኪፔድያ ገለ እየ ረኺበ እዚ። ኩላቶም ሕጂ ዕዉታት ማለት ኣይኮኑን። ካብዚኦም 2.2 ሚልዮን ውሑዳት እዮም። እቲኦም ላዕሊ ዘለዉ እዮም ዕዉታት እምበር ብዙሓት ካብዚኦም 2.2 ሚልዮን፣ ሓደ ግዜ ፈቲኖሞ ሰባት ኣዝማዶም ሓደ ክልተ እዩ። እቲኦም ባዕሎም ፕሮዳክት ገዚኦም ኣለዉ፣ ፍሉጥ እቲ ሬጅስትሬሽን ከፊሎም ኣለዉ መብዛሕቶም። ድሕሪኡ ግን ይሓድግዎ እዮም። ስለምንታይ ይሓድግዎ እንድሕር ኢልኩም፣ ያ፣ ስለ ክሳራ ከም ዝኾነ ስለ ዝርድኦም ወይ እቲ ፕሮዳክት ስለ ዘይሽየጠሎም፣ ስለዚ እዚ ኢታት ኩሉ፣ ክስታይ እዩ፣ ቀይሕ መስመር ማለት እዩ። ሰራሕተኛታት ከዓ ኣብ ሙሉእ ዓለም ከምቲ ዘንበብኮ 8500 ኣዞ፣ ናይ ብሓቂ ሰራሕተኛታት። ስለዚ እንታይ እዩ ዘርእየካ? ብጣዕሚ ዓቢ ካምፓኒ እዮም። ድማ ከዓ ዝበለፁ ጠበቓታት እዩ ዘለዎም። ምስኦም ክትካታዕ ስኒ ቀሊል ኣይኮነን ብሓፂሩ፣ ግን ኣብ ከምኡ ክንኣቱ ኢና ድሓር። ኣገዳሲት ሕጂ ንዓይ እንታይ እያ? ገሊኦም፣ ዝኸሰርዎ ሓደ፣ ገንዘብ ኣሎ፣ ከምቲ ዝተረድኣኒ። ያ፣ ኣነ በቲ ዝሰማዕኽዎ ጥራይ ዝዛረብ ዘለኹ፣ ወላ ሓደ ኤቪደንስ የብለይን። ገሊኦም ከዓ ንጥዕና ማለት እዩ። ሓቀይ፣ ተጸሊእኒ ድሕሪኡ ወርሒ ሆስፒታል ኣትየ፣ ከምኡታት ሰሚዐ ማለት እዩ። ገሊኦም ከዓኒ ሕጉስቲ እየ ዝብሉ ኣለዉ። ሕጉስቲ እየ ካብ ዝወስዶስኒ ክንድዚ ኪሎ ቀኒሰ ብጣዕሚ ሕጉስ እየ ዝብሉ ከዓ ኣለዉ። እዚኦም ሰለስተ ሰባት እዮም ዘለዉ። ብገንዘብን ብጥዕንኦምን ዝኸሰሩ ኣለዉ። ብገንዘብ ጥራይ ከዓ ዝኸሰሩ ይህሉ። I don't know፣ ክልቲኡ ድዩ ኩሉ ግዜ? እቲኣ ሳልሰይቲ ከዓ ሕጉሳት፣ ኣነ ሕጉስ እየ ብሄርባላይፍ ዝብሉ ከዓ ኣለዉ። ሕጂ እቲኦም በየኒና ክንጅምር ማለት እዩ። በቲ ናይ ገንዘብ በርከ መታን ጥራይ ክነግረኩም፣ እሱ ኣብዚ ስለ ከም ፖይንት ቀዳማይ ዝገበርክዎ፣ እቲኦም ናይ ገንዘብ ከሲርና ትብሉ ዘለኹም፣ ቀዳማይ ነገር እቲኦም ሰባት ዝሸጡልኩም ሕቶ ናባኹም እዩ። እቲኦም ሄርባላይፍ ትጥቀሙ፣ በጃኹም እዚኣ ቪድዮ ሼር በልዋ ድሓር ኣብ ዩቲዩብ ምስ ኮነት። ሓንቲ ሕቶ ኣላትኒ። ሄርባላይፍ ክሽየጠልኩም ከሎ 30 መዓልቲ፣ ገንዘብኩም ክምለሰልኩም ከም ዝኽእል ነጊሮምኹም ድዮም እቲኦም ሸቀጥቲ? ሓደ ወይ ብጽሑፍ ኣብ ዝኾነ ዶ ከምኡ፣ ጽሑፍ ነይሩ፣ እቲ ወረቐትኩም፣ እቲ ኣቑሑት ክመጻኩም ከሎ 30 መዓልቲ ካብቲኣ ትቕበላ እቲኣ ኣቑሑት 30 መዓልቲ ገንዘብካ ክትመልስ ትኽእል ኢኻ ዝብል ወረቐት ዶ መጺካ? እዚኣ ሕቶ ናባኹም እያ ኩሉ ግዜ። ፈትሽዎ ኢኹም። በርከ እንታይ ረኺበ መሲልኩም? እቲኣ ፎርሙላ ኣብቲ ዩቲዩብ ክሓድገልኩም እየ። ኣብ ውሽጢ 30 መዓልቲ ገንዘብካ ክንመልሰልካ ኢና። እዝን እዝን ጥራይ መሊእኻ ስደደልና። እዚ መግቢ እንድሕር ዘይተሰማማዓካ፣ እዚ ሳፕሊመንት እንድሕር ዘይተሰማማዓካ ዝብሉ በርከ እዚኢታት ኣይሰማዕኹን። ሎሚ ቁና እንድዒ ኣብ ኩሉ ላይፍ ከዓ ኣይነበርኩን። ስለዚ ኣብ ውሽጢ 30 መዓልትስ ገንዘብካ ብዘይ ጸገም ክንመልሰልካ ኢና። ኣነ ናይ ጀርመን እየ ብዝያዳ ፈትሸዮ። ኣብ ኩሉ ዓዲ ድዩ ኣይኮነን ኣይፈልጥን እየ። ኣብ ጀርመን ግን ኦፊስ ኣጋጣሚ ኣብ ዳርምሽታት ኣለዎም። እቲኣ ቦታ ዘለዋ ኦፊስ ከማን ብደንቢ ጽቡቕ እየ ዝፈልጣ፣ ይገርመኩም። ግሬፍንሆይዘር ሽትራሰ ኣብኡ ክሓድገልኩም እየ። እቲኣ ፎርሙላ መሊእኹም፣ ክትሓቱ ገንዘብኩም ናብኦም ኢኹም ትሰዱ። እቲ ሰብ ሓበሻ ዝሃበኩም ዘይኮነስ እቲ ትካል እዩ ዝመልሰልኩም እቲ ገንዘብ። ሕጂ፣ ሓደ ሕቶ ዘለኒ፣ እንድሕር እቲ ሰብ ዘይነገረኩም ከማን ምናልባት፣ ብጽሑፍ እንድሕር ዘየለኩም ከማን ኣነ ምስ ፈተንኩ እቲኦም፣ ኣነ እቲ ኣቑሑት ክሰደሎም እየ ዝደሊ። ኣብ ክንዲ ናይ ፖስጣ ትኸስሩ ግን ኣቐዲምኩም ጽሓፉሎም እሞኒ፣ ኣቐዲምኩም ጽሓፉሎም። ጽሒፍኩም ከዓኒ ኣነስ እዝን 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 ገንዘብ ከፊለ ግን ሕጉስ ኣይኮንኩን። ብኢሜይል ርኸብዎም። እቲኦም ኣብ ስዊድን ዘለኹም ኦፊስ ይህልዎም፣ ኣብ ዝኾነ ዓዲ ነናቶም ኦፊስ ይህልዎም። እንተኸፊኣ ግን እቲኣ ናይ ጀርመን ፎርሙላ ውሰዱ። ሽዑ ንሳቶም ናብ ዳርምሽታት ናብ ጀርመን ድሕር ሰዲድካ፣ እስኻ ካብ ኖርወይ ወይ ስዊድን ወይ ዓዲ ጥልያን ዘለኻ ወይ ኣሜሪካ፣ እሳቶም ከዓ ናብቲ ትካሎም ባዕሎም ይሰድዎ። እዚ ናትካ ጉዳይ ኣይኮነን። ኣብቲ ዘለኹሞ ዓዲ እንድሕር ዘይረኸብኩም፣ ምናልባት እቲኦም ኣብዚኣ ወርሒ እዚኣ ዝገዛእኹሞ እቲ ፕሮዳክት፣ ክትመልስዎ ትኽእሉ ኢኹም ክብለኩም ይደሊ። ሓደ ኢንፎርሜሽን እዚኣ፣ ትፈልጥዎ ነርኩም እንድሕር ኮይንኩም ከዓ ንገሩና። ከምኡ ኢሎምኹም ድዮም? እንድሕር ዘይነገርኹም ከዓኒ ሓቂ ሓይሽ ኣነ ከም ዝመስለኒ ብኸምኡ ኸማን ክትካትዕዎም ትኽእሉ ኢኹም። ኣነስ ኣይነገሩንን፣ ግን እዚ ኣንቢበ ብኸምኡ ኣብ ውሽጢ 30 መዓልቲ ኣይሰደድኩልኩምን። ሕጂ ግን ኣብ ውሽጢ 60 መዓልቲ፣ 90 መዓልቲ፣ 100 መዓልቲ ወይ ዓመት ይሰደልኩም ኣለኹም። ኣቑሑትኩም ውሰዱለይ፣ ገንዘበይ ምለሱለይ ትብልዎም። ብርከ እኹል ገንዘብ ዘለዎም ትካል እዮም። By the way፣ ወላ ሓደ ዝክፍታ ኣየድልየኩምን ይበሃል እየ። ክፈልጡ ከ ኣለዎም እቲ ፕሮዳክት ናቶም ፍቱው ከም ዘይኮነ። እንድሕር ጥዕና ዘየምፃልካ ኮይኑስ እንታይ እሞኒ ኣብ፣ ማለትስኒ ንብዙሕ ሰብ እንድሕር ይጎድእ ኮይኑስ፣ ክስታይ ኣይኮነን። ክፈልጥዎስ ኣለዎም ብሓፂሩ። ኦኬ? ናትካ ክስታይ ማለት እዩ። እቲኦም ዝሸጡልኩም ከ ከምኡ ኢሎምኹም ድዮም? So፣ und dann እንታይ ከዓ ምስ በልኩ ብጠቕላላ፣ ኣብዚ ካልእ ኦንላይን ቢዝነስ ከማን ክነግረኩም ዝደለኒ ኩሉ ግዜ ወይ ኣብ ዝኾነ ኮንትራት ኣጋጣሚ ሎሚ ከማን እንቲኣ ቪድዮ ሰቒለያ፣ ግን ናይ ዓሚኣ ነይራ፣ ናይ ዓሚኣ እቲ ቪድዮ እንተትርእይዎ እኳ ካብ ብዙሕ ምዝተሓንኩም ነርኩም፣ ሓቂ ክብለኩም ናይ ዓሚኣ ነይራ፣ ሎሚ መሊሰ ሰቒለያ፣ ግን ኣጋጣሚ ምዝ ኣርእስቲ ትኸይድ እያ፣ ገሪምኒ ንዓይ ከማን። በርከ ኣብኡ ከማን እንታይ እየ ኣረዲኤ ዘለኹ፣ ኩሉ ግዜ ዝኾነ ኮንትራት ክትኣቱ ከለኻ ኣብ ጀርመን ከምኡ እዩ፣ ኣብ ውሽጢ ክልተ ሰሙን፣ እዚ ኮንትራት ኣይደልዮን እየ ክትብል ትኽእል ኢኻ፣ ኣይተሰማማዓንን እዩ፣ በቃ ብዘይ ብዙሕ ምኽንያት ሽዑ ሽዑ ክየውፁኻ ይኽእሉ እዮም። ወይ፣ ኣብዚ ከዓ 30 መዓልቲ ይብለኩም ኣሎ። ግን ኣብ ዝኾነ ማለት ኣብ ካልእ ኦንላይን ቢዝነስ እንድሕር ገንዘብካ ኣዋፊርካ ከማን ኣጣዒስካ ቀልጢፉ እንድሕር ኮይኑ፣ ፈትን ኢኻ። ገንዘብካ ክትመልሶ ፈትን። ብዝኾነ ቅድም ቀጣት ፍትኑ። እንድሕር ከሊኦምኹም ከዓኒ፣ ኦኬ፣ እንድሕር ከሊኦኹምኒ ናብ ኮንሱማ፣ እዚኦም ፈብራውኻትሴንትራለ ክኸይድ እየ። እዚኦም ናይ ኮንሱማ ኦርጋኒዜሽን ክኸይድ እየ። እዚኦም ናይ ኮንሱማ ኦርጋኒዜሽን ከ ኣብዚ ኩሉ ዓዲ ኣለዉ። ናይ ኩሉ ዓዲ በብሽሙ ኣይፈልጥኒ። ኮንሱማ ፌደሬሽን ይበሃል ወይ ናይ ኣሜሪካ ከዓ ከምቲ ዓንተ ወይ ዝበልኩኹም፣ ክስታይ ኣብ ዝኾነ ዓዲ ነናቱ ሽም ኣለዎ። ስለዚ፣ ኣብ ከምኡ ኦፊስ ክኸይድ እየ ትብልዎም። ኣብዚ ናይ ኮምፕሌን ክገብር እየ፣ እዚ ክሲ ከቅርብ እየ ኢልኩም ብደብዳቤ ቅድም ትፍትኑ። ክሲ ተቕርብ ማለት ኣይኮነን። ሽዑ ከምኡ እንድሕር ኢልካ እቲ ናቶም ሽም ክባላሸው ስለ ዘይደሊ ቀልጢፎም ዝኾነ ነገር ካብ ናቶም ሽም ተባላሽወሎም ብዝኾነ እቲ ገንዘብካ ክመልሱልካ ይሕሾም። ብዙሕ ግዜ ከምኦም ዓይነት ኮምፓኒ፣ ይህቡኻ እዮም ሓቂ ክብለኩም። በርከ መታን፣ ነቲ ትካል ኢኻ ግን ክትዛረቦ ዘለካ። ነቲ ዝሸጠልካ ውልቂ ሰብ ኣይኮንካን። እቲ ውልቂ ሰብ ሸይጥልካ እዩ፣ ወላ ሓደ ክስታይ ክትከሶ ከማን ኣይትኽእልን ኢኻ። ምስኡ ኸ ኣይኮነን እቲ ኮንትራት ናትካ። እቲ ኮንትራት ናትካ ምስቲኦም ትካል እዩ ብዓቢኡ። ተረዲእኩምኒ? በርከ ኣብዚ ሕጂ ሳምታይምስ እንታይ ይብሉ ነይሮም? ክንከሶም ኣለና ገለ ናይን ክትከሶም ከማን ብዙሕ ኣይትኽእልን ኢኻ። ኢላ መኣስ ኢኻ ኣብ ከምኡታት ምናልባት፣ እንድሕር ናይ ብሓቂ፣ ያ፣ ከምዚ፣ ያ፣ እስኻ፣ ጽሑፍ ኣለካ፣ ቀሊል ኣይኮነን ግን ጽሑፍ ኣለካ፣ ከም ሓኪም ኮይኑ ከዓ ኣማኺርካ እቲ ዝሸይጥ ሰብ ኣብ ከምኡታት ምናልባት ግን ቀሊል ኣይኮነን። ኣብ ከምኡ ከማን ሰሓቦ ጉተቶ እዩ፣ ክሳራ እዩ እየ ዝብል ኣነ። ካብ ከምኡ ሰብ ከዓ ኣይናይ ካሕሳ ኢኻ ትረክብ። እቲ ግዜኻን እቲ ገንዘብካን፣ ክስታይ ኤነርጂ ናትካን ጥራይ ኢኻ ትኸስር መስለኒ። ስለዚ፣ ኣብቲ ክትዕወተሉ ትኽእል እቲኦም ትካል እዮም። እንድሕር ተዓዊትኩምሉ ከዓኒ ገንዘብኩም ተመሊሱ ከማን ዝኾነ፣ መልሲ ንገሩኒ፣ ንገሩና ንኹላትና ኣብቲ ኮመንት ኢኹም። ንዓይ ዘይኮነስ ኣብቲ ኮመንት ሕደግሉ፣ ነቲ ሰብ ከዓ ክፈልጥ። እቲ ፎርሙላ ናይ ጀርመን ክሓድገልኩም እየ። ኣብ ካልእ ከዓ ኣብ ጀርመን 30 መዓልቲ እንድሕር ኮይኑስ ርግፀኛ እየ ኣብ ኩሉ ከምኡ ይኸውን ወይ ኣብ ገሊኡ ዓዲ ከማን ዝያዳ ይኸውን። ትሕቲኡ ዝኾነስ ኣይመስለንን። ኦኬ። ሶ፣ ግን ከምኡ ክብለኩም ከለኹ ኣብቲ ፎርሙላ ከዓ እንታይ እዩ ዝብል እባ? ከምቲ ዝረኣኽዎ እቲ ዝብላዕ መግቢ ጥራይ ኢና ግን እቲ ኣቑሑት ከዓ ገለ ይሸጡ እዮም መስለና። I don't know ናይ ምንታይ እዩ ኣቑሑት፣ ዝኾነ ኣቑሑት እንድሕር ኮይኑ ግን እዚ ናይ 30 መዓልቲ ኣይመልስዎን እዮም። እቲ መግቢ ብምንታይ፣ ስለምንታይ እዩ ከዓኒ መግቢ እቲ ሽሞም ክባላሸው ኣይደልን እዩ። ክፉእ ከይትፅሕፍ ብዛዕባኦም ተረዲእኻኒ? ኣነ ከምኡ ኮይኑ ይመስለኒ። በርከ ኖርማል ግን ከዓ እቲ ኣቑሑት ከማን እንድሕር ከምቲ ዝግብኦ ዘይሰርሕ ኮይኑ ኖርማል ስኒ ኣብ ዝኾነ ክትመልሶ ኣብ ውሱን ግዜ፣ ጋራንቲ ኣለዎ። እቲ ፋንክሽን እንድሕር ዘይብሉ እቲ ኣቑሑት ስኒ ኖርማል ስኒ ክመልስዎ ከማን፣ ክትመልሶ ትኽእል ኢኻ። እሱ ከማን ፈትን፣ ፈትን፣ ኣነ እቲ ኣብቲ ፎርሙላ ዘሎ እንደ ዝብለኩም ግን ተኻትዕዎም፣ ተኻትዕዎም። ኣነ ከምኡ ምስ ገበርኩ ሓቂ ሓይሽ፣ ብናተይ ርእይቶ ብርከ፣ ያ፣ መብዛሕትኡ ግዜ ከምዚ ዝብለኩም ዘለኹ ከምኡ ሬፑቴሽን ሽሞም ከይጠፍእ መታን፣ ገለስ ይገብሩ እዮም። ጥራይ እስኻ ፈትን ኢኻ። ሶ ብጠቕላላ ከዓ እንታይ ክብል ይኽእል? ብዙሓት ጠበቓታት ከዓ ኣብ ከምዚ ኣለዉ። ስፔሲፊክሊ ናይ ከምዚ፣ ክስታይ፣ ናይ ሕጂ ንኣብነት ናይ ሄርባላይፍ ይኹን፣ ናይ ዚባኣምሆይ እንታይ ነይሩ? ሃይፐርቨርስ፣ ናይ ሃይፐርቨርስ ጸገም ብዙሓት ሰባት፣ ካባና ካብቲ ሕብረተሰብና ሓደ ጋሻ ከማን ባኣምሆይ ኣብዚ ኣጋጣሚ ከምኡ ይብል ነይሩ፣ ግን ካልእ ኣርእስቲ እዩ ነይርና። ገንዘብ፣ ልዕሊ 10,000 ዘጥፍአ ወይ 10,000 እሱ ካልኦት ከዓ ኣዕሩኽቱ ከምኡ፣ ኣብዚ ሃይፐርቨርስ፣ እዚ ብሎክቼን ድዩ፣ እዚ ክሪፕቶከረንሲ ድዩ፣ ኣብ ከምኡ ገንዘቦም ዘዋፈሩ ከማን፣ ንዕኦም ከማን ሓደ ከማኽሮም ዝደሊ፣ ነንበይነን ቪድዮ እንዲ ክገብር ደልየ ነይረ፣ ግን እቲ ግዜ ኣይኣኽለናን እዩ ሎሚ። ልክዕ ከምዚ ናይ እዚኦም ሄርባላይፍ ዝብሎ ዘለኹ ወይ ኣብ ዝኾነ ካልእ ቢዝነስ ከማን ኦንላይን ቢዝነስ ብጠቕላላ ጠበቓታት ኣለዉ። ስፔሲፊክሊ ናይቲኣ ሓንቲ ኮምፓኒ ዝካትዑ ዘለዉ ብብዝሒ፣ ተረዲኹምኒ? ሕጂ ናይዚ ሃይፐርቨርስ ረኺበ ኣለኹ። እቲ ሊንክ ኣብ ታሕቲ ክሓድገልኩም እየ። ግን ኣነ ከዓ እንታይ ምስ ኣማኸርኩኹም፣ ኣነ እቲ ሊንክ ብቐልጡፉ ዝረኸብክዎ እንዲ ኣብኡ ዝልጥፎ፣ እስኻትኩም ብዓቢኡ ግን እስኻትኩም እንዲኹም ከሲርኩም ዘለኹም። ከምዚ ግሩፕ ፍጠሩ። ግሩፕ ፈጢርኩም ዓዲ እንግሊዝ፣ ዓዲ ጀርመን፣ ዓዲ ስዊድን፣ ኩላትኩም እቲኦም ተበዲልኩም ዘለኹም፣ ገንዘብኩም ጠፊኡ ዘሎ፣ ግሩፕ ትፈጥሩ። ኣብ ነናትኩም ዓዲ ከዓኒ እቲአን ዝበለፃ ኦፊስ ናይ ጠበቓታት መን እየን ከምኡ ዝገብራ ድማ እቲ ደስ ዝብለካ ብዙሓት፣ ብሕልፊ እቲኦም ስፔሲፊክሊ ናይ ሃይፐርቨርስ እንዲ ረኺበ፣ ናይ ሄርባላይፍ ከማን ይህልው ኣይፈተሽኩን፣ ኣይረኣኹን ደልየ፣ ግን ቀልጢፈ ይረኸብክዎን። ብሓፂሩ ናይ ክልቲኡ ከዓ እየ ብዙሕ ኣንቢበ። ስለዚ እንታይ እየ ገይረ፣ እቲ ብቕልጡፍ ዝረኸብኮ ናይ ሃይፐርቨርስ እዩ። ናይ ሄርባላይፍ ከማን ርግፀኛ እየ ኣይሰኣን እዩ። ጠበቓታት ንኸምኡ፣ ታፕታፕ እንዳገበርኩም፣ ቴንክ ዩ፣ ታፕታፕ ትገብር ዘለኻ፣ ጠበቓታት ይህልው እዮም። እቲ ደስ ዝብለካ ከዓኒ እስኻ ቀጣይ ትኸፍልኒ ኢኻ። እቲ ኩነታት ናትካ ፅቡቅ ቋንቋ ክትክእል ኣለካ። እዚ እቲ ኩሉ ግዜ ዝብለኩም ቋንቋ ፅቡቅ ክትክእል ኣለካ። መረጋገፂ ናብ መን ኢኻ ሰዲድካዮ፣ ክንደይ ኢኻ ሰዲድካ፣ ኩሉ እቲ ስክሪንሾት፣ ኣብ ናይ እምነት ሃይፐርቨርስ እንድሕር ኮይኑ ኦንላይን ስለ ጥራይ ዝረኣይ፣ ኦንላይን ክንደይ ከም ዝነበረ መወዳእታ፣ ሕጂ ኸ ክንደይ ኣሎ፣ ክትከፍቶ ውሽጢ ክትኣትዋ ኣይትኽእልን ኢኻ። ከምቲ ዝተረዳእኒ ከምዚ ዓፅዮሞ እዮም። ግን ትሪኦ ኣለኻ እቲ ገንዘብ ክሳብ ሕጂ ኣብኡ ከም ዘሎ ምሽቶ እንድሕር ትሪኦ ኣለኻ፣ እሳ ከማን ስክሪንሾት ተድልዮም እያ። ኩሉ ንእሽተይ ሓፃር ደብዳቤ ሓንቲ ፔጅ ትሰደሎም ብፅሑፍ እያ። ሽዑ እሳቶም ከምዚ ግምት ይህቡኻ እዮም። ክስታይ፣ ክትዕወት ትኽእል ዲኻ? ኣይትዕወትን። እቲ ገንዘብ ክትዕወተሉ ኣባስስኒ ክትስዕር ተስፋ ኣለካ ድዩ? የብልካን ኢሎም ግምት ይህቡኻ እዮም። ኩላትኩም እቲኦም ዝኸሰርኩም ብዝኾነ ዝተፈላለየ መገዲ፣ Ersteinschätzung ይበሃል ብጀርመን፣ ቀዳማይ፣ ያ፣ ግምት ይበሃል። ከምኣ ኸማን ሓንቲ ብእንግሊዝ ሓንቲ ረኺበ ኣለኹ፣ ሓንቲ ዌብሳይት። እሳ ኸማን ቀደም እየ ለጢፍያ ነይራ ኣብቲ ዩቲዩብ። ይገርመኩም፣ 2022 ለጢፍያ ኣለኹ፣ ግን ማንም ሰብ ዝፈተሾ የለን። እሳ ኸማን መሊሰ ክልጥፋ እየ። ኣብኦም እንድሕር ዘይተጋገኹ ኸማን እንድሕር ተስፋ ኣለካ ፈሊጦም እቲ ጉዳይ ይጅምርዎ። ኣቐዲምካ ኣይትኸፍሎም ኒኻ፣ ከምቲ ቀደም ዘንበብክዎ እዩ። ሕጂ ከመይ እዩ ዘሎ? ኣብቲ ግዜ እቲ ግን 2022 ፅቡቅ ገይረ ኣንቢበ፣ በርኪ ኩሉ ናይ ግዜ ጉዳዩ እንታይ እዩ ዝብል ነይሩ? እቲ ደስ ዝበለኒ ኣብቲ ግዜ እቲ፣ እንድሕር ስዒርካ ኢኻ ምስ ሰዓሩ ካብቲ ገንዘብ ንስኻ ትቕበሎ፣ ካብኡ ገንዘቦም ይወስዱ። እዚኢታት ግን ኩሉ ክብለኩም ከለኹ ክም ድብድቡ እየ፣ ኩሉ ኣብ ውሽጢ ክኣትዋ ኣይክእልን እየ። ንስኻትኩም ኣንፈት ይህበኩም ኣለኹ። ዘገድሰኩም እንድሕር ኮይኑ ትፍትሽዎ። ሰብ እንድሕር ዝተጎድአ ትፈልጡ ኮይንኩም ከዓ ኣብቲ ዩቲዩብ ናተይ ከይድኩም፣ በርኪ ውሑዳት ኢና ኣብዚ ዘለና ከማን ይኣትዉ ይወፁ ኣለዉ። ክስታይ ትገብሩ ማለት እዩ፣ እትሰድሎም ማለት እዩ። ስለዚ እቲ ሕጊ ስኒ ኣብ ኩሉ ሓደ እዩ። እቲ ሕጊ ክብለኩም ከለኹስ፣ ሄርባላይፍ ዲኻ ገዚእኻ፣ እዚ ብሎክቼን ዲኻ ወይ እዚ ሃይፐርቨርስ፣ ንብዙሓት ሰባት ዝለከመ ክሪፕቶ ከረንሲ ዲኻ ገዚእኻ፣ ዝተመሳሰለ እዩ ኩሉ ኣሕዋተይ። እቲ ሕግታት ስኒ ድማ ኣብ ጀርመን ከምዚ እዩ ክብለኩም ከለኹ ኣብ ዳርጋ ኣብ ኩሉ ኣውሮጳ ዝተመሳሰለ እዩ። ናይ ሃይፐርቨርስ ብዙሓት ሰባት ኣመልኪቶም ኣለዉ ክሲ፣ ግን ብዝያዳ ከዓ ሕተቶም፣ የዋፅኣካ ድዩ ኣየዋፅኣካን? በርከ ኣብ ዘይከውን ክሳራ ከዓ ክእትወኩም ኣይደልን እየ። ፈትሽዎ ኢኹም ፅቡቅ ጌርኩም። እንድሕር ከምኡ ኮይኑ ከዓኒ፣ ክስታይ ግሩፕ እንድሕር ኮይንኩም ከዓኒ ብዝያዳ ክትዕወቱ ትኽእሉ። ከመይ እንድሕር ኢልኩም፣ ቀዳማይ ነገር፣ ነቲ ጠበቓ ከማን ክንድዚ ሰባት ኢና ክትቅንሰልና ዶ ትኽእል ከማን ትብሉ ትኽእሉ። መን ይፈልጥ? ተረዲኹምኒ? ኩሉ ዋጋ ዕዳጋ እዩ ብዛ ዓለም። ተረዲኹምኒ? እቲ በብናትኩም ኬስ እንድዩ ዝገብሮ እቲ ጠበቓ፣ ግን ንባዕልናስ ብዙሕ የብልናን ኢልኩም ከም ግሩፕ ኮይንኩም ንዕኡ ሕጂ ኣብ ክንዲ ሓደ ዓሚል፣ 10 ሰባት ኮይንኩም እንድሕር ከይድኩሞ ዝያዳ ክስታይ ኣለዎ ምሽቶ ውፅኢት። ኣነ ክሓቶም እየ ንዕሩኽተይ እሞ፣ ብዙሓት ኢና ከምኡ ኮይና ዘለና። ፕሊዝ ክትረዳዳእና ዶ ትኽእል ብዋጋ ትብልዎ እንድሕር ክስታይ ተስፋ ረኺብኩም፣ ግን ክትከፍሎ እቲ ከይኸብረኩም ድሓር ኣብ መወዳእታ ክነግረኩም እንዲሁ ክንደይ ክተውፁ ከም ዝኾንኩም፣ ዕድል ከመይ ከም ዝኾነ፣ ክንደይ ክሳራ ክህልወካ ከም ዝኽእል ይነግርኻ እንዲዮም። ግን ኣብኡ ከዓ ቁሩብ እንድሕር ኣጉዲሎምኹም ፅቡቕ። መብዛሕትኡ ግዜ ሬሹት እንድሕር ኣለካ፣ እዚ ከምዚ ኢታት ኣብቲ ናትካ ሬሹት እቲኦም ኣብ ጀርመን ዘለኹም ከምዚ ኮንትራት እንድሕር ኣለካ ኣንቫልት ክትወስድ ከም ትኽእል ኣብ ከምዚ ኢታት ኣይሰርሕን እዩ። ፐርከ ከም ጋምብሊንግ እዩ ዝቁፀር፣ ከም ጠላዕ እዩ ዝቁፀር። እዚ ከምዚ ኢታት ኢንቨስትመንት ኣብ መብዛሕትኡ ግዜ ኣይሰርሕን እዩ። ፐርከ ዝያዳ ወርሓዊ ክትከፍል ምስ ተገባኣካ ከምኡ ኢታት፣ እንድሕር ኢንሹራንስ ደሊኻ ማለት እዩ፣ ጠበቓ ንከምዚ ኢታት ክኸፍሉልካ እቲ ዕድል ብጣዕሚ ታሕቲ እዩ ክብለኩም ይደሊ። So, und dann, ja, und dann ካሕሳ ዘይኮነስ እቲኦም፣ ኦኬ፣ እቲኦም፣ ካሕሳ ማለት ስኒ እቲኦም፣ ናይ ገንዘብካ እምበር ካሕሳ ክትብሎ ይትኽእል ኢኻ ከምቲ ዝርዳእኒ ዶ? ናይ ካሕሳ ኣይኮነን፣ ሱፐር ገንዘብካ ኢኻ ኮምፐንሴሽን፣ እወ፣ ያ ኮምፐንሴሽን ክትብሎ ትኽእል ኢኻ። ግን ካብቲ ዝኸፈልካዮ ብውሕዱ ገሊኡ ክምለሰልካ ኩሉ ከይጠፍእ እምበር ብዙሓት ኣለዉ ዝኸሱ። ፈትሽዎ ኣብ ኢንተርኔት። ነቲ ሰብ ዝእትውኻ ኣይኮንካን። በርኪ ከምኡታት ብዙሕ ክሰምዕ ቀኒየ ኣብቲ ገዛይ ክኣትይኩም ከለኹም ከማን ንዑ ሓደ ክትገብሮ ይትኽእል ኢኻ። በርኪ ናትካ ምርጫ እዩ፣ ገዲዱ ኣየእተወካን። ምስኡ ኸ ኣይኮነን ኮንትራት ናትካ ዘሎ፣ ምስቲኦም ገዛ እዩ ብዓብዩ እቲ ኮንትራት ዘሎ። እቲ ሰብ ዘእተወካ ሓወይ ሓፍተይ ኢሉ እዩ እቲካ። እቲ ሲስተም ናቶም ከዓ ከምኡ እዩ፣ ፈታዊኻ ክትስሕብ ማለት እዩ። ያ ከምኡ እዩ እቲ ሲስተም። ያ፣ እቲ ሓደ መሳርሒ ማለት እዩ እቲ ብፈታውትኻ። በርከ ቅንዕና ነይርዎም እንተዝኸውን ኣብ ኖርማል ክስታይ ከማን ምስ ገበርዎ ኣብ ድኳን በቃ እንታይ ኣድሊካ ሰሓቦ ጉተቶ ዘመድካ ሓውኻ፣ you know፣ እዚ ንባዕሉ ስኒ የርእየካ እዩ ቅንዕና ከም ዘይብሉ እቲ ፕሮዳክት እዩ እቲ ኢንቨስትመንት እዩ ገለ መለ። So, und dann, ኦኬ፣ እቲኦም ናይ ጥዕና ከዓ ቀንዲ ናይ ጥዕና እንዲሁ ከዓ እባ እቲኦም ናይ ጥዕና ፀገም ዝገብረልኩም ዘሎ ከዓኒ ሓቂ ሓይሽ ከምዚ ኢታት ዝኾነ ከኒና ድዩ እዚ ክታበት ከማን ቀሊል ኣይኮነን። ኣዞ ክትፈልጦ ወይ ምስክር ክትረክብ እዚ ሕማም ሓሚምካዮ ዘለኻስ ልክዕ በቲ ሄርባል ላይፍ እዩ ወይ ልክዕ በቲ ኣከኒና ዝወሰድካያ ከም ዝመፀስ ኣይትፈልጡን ኢኻ። በርከ ብዙሕ ግዜ ኣብዚ ናይ ሄርባል ላይፍ ከዓ ፀገም ዝነበረ ባ ዘንበብክዎ ብዙሕ ግዜ ሓደ ፕሮዳክት ጥራይ ኣይኮኑን ዝወስዱ፣ ብዙሕ ፕሮዳክት እዮም ዝወስዱ። ሕጂስ ከመይ ጌርካ ኢኻ ደምካ ልክዕ ክትፍትሾ? ምናልባት ካልእ ከኒና እንድሕር ዘይትወስድ ነርካ፣ ቅድሚኡ ናትካ ብሉድ ቢልድ፣ ኣዞ እቲ ደምካ እንታይ ከመይ ነይሩ እቲ ደምካ፣ እቲ ቼክ ኣፕ ጌርካ ነርካ እንትትኸውን ኣቐዲምካ ደሓር ከዓ ክትወስዶ ምስ ጀመርካ እቲ ደምካ እንተትፍትሾ፣ ደምካ ጥራይ ዘይኮነስ እቲ ናትካ ናይ ልቢ ኩነታት ድዩ፣ ናይ ኩሉ ናይ ሊቫ፣ ናይ እዚ ጸላም ከብዲ ቅድሚኡ ቁፅርታት እንተ ነይርካ ድሕሪ ምውሳድካ ከዓ እሱ እንተ ዝህልወካ ምናልባት፣ ክስታይ ምስክር ምስ ሃለወካ ካብ ምንታይ ኢኻ ትሓምም ዘለኻ ግን ክትፈልጦ ከቢድ እዩ ኩሉ ግዜ ኣብ ዝኾነ፣ ክስታይ ኣብ ዝኾነ። ስለዚ እሱኢታት ካብቲ ዝኸበደ ክስታት እዩ። ብሰንኪ እዚኣ እየ ሓሚመ ክትብልስ ከቢድ እዩ። በርከ ንባዕሉ እንድሕር ሓሲብናዮ፣ እቲ መግቢ ንበልዖ፣ እቲ ንፋስ ንተንፍሶ፣ ኩሉ ኬሚካል እዩ ብዛ ዓዲ። እቲ ሻምፖ ንጥቀመሉ፣ ኩሉ እስኒ፣ ክስታይ የብሉን። ተረዲእኹምኒ? ሕጂ ንባዕሉ ማይክሮዌቭ ኩሉ ግዜ ቪድዮ ክሰርሕ እየ ይብል ነይረ። ክሳብ ሕጂ ኣይሰራሕኽዎን። ብርከቲ ግዜ ከማን ቀሊል ኣይኮነን። ድማ ኣቐዲምካ ከዓ ክትቀራርቦ ኣለካ። ማይክሮዌቭ ሕጂ ፅቡቕ ኣይኮነን። ኣብ ዝኾነ እንዳ ሓበሻ ግን ማይክሮዌቭ ኣሎ። ማይክሮዌቭ ማለት እዚአን ብ2 ሴኮንድ ዝውላዓ፣ ማይ ማይ እዩ ዝጥዕም እንድሕር ኣስተቢልኩምሉ እቲ መግቢ። እዚ ሕጂ ንባዕሉ ጠጠው ክነብሎ ኣለና። እንተተኻኢሉ ክንጉሕፈን ከማን ኣለና። ኦር እቲ ኣብኡ ዘሎ፣ ራዲዬሽን ሽትኻለን ፅቡቕ ኣይኮነን። ክንደይ መፅናዕቲ ኣሎ። ሃብታማት ፃዓዱ ትምህርቲ ዘለዎም ኣይጥቀሙሉን እዮም ኣሕዋተይ። ንሕና ኢና፣ ኩሉ እቲ ዘይምፍላጥ ስኒ፣ ይግበር ኢልካ ክትገብሮ፣ ዝበለፀ ከምቲ ናይ ዓድና እንተንነብር እዩ። ናይ ብሓቂ እንተተኻኢሉ፣ you know፣ so፣ ከም ናይ ዓድና ማለት እዚ ኣመጋግባ ድዩ ገለ ድዩ፣ እቲ ናይ ዓድና ብሉፅ እንድሕር ሓሲብናሉ። ኩሉ ክትሪኦ ከለኻ ኮካኮላ 10 ግዜ፣ ሬድ ቡል 10 ግዜ፣ ያ ዝኾነ ነገር ሽኮር 10 ግዜ፣ እዚ ቸኮላታ፣ you know፣ ሽኮር ንባዕሉ፣ ፀገም እዩ፣ ዓብ ፀገም እዩ ክስታይ። ግን እዚ ማይክሮዌቭ ሕጂ ብዙሕ ተዛሪብሉ ዘይፍለጥ መስለኒ፣ ኣብዚ ሰሚዐ ይፈልኒ፣ ኣብዚ ናይ ሓበሻና፣ ኩሉ ግዜ ቪድዮ ክሰርሕ ዝበልኩ ኣይሰራሕኽዋን፣ ግን እቲኦም ሕጂ ትሰምዕዋ ዘለኹም ከዓ ሼር በልዋ። ማይክሮዌቭ ጠጠው እንተነብሎ ብዙሕ ካልእ ከዓ ኣሎ ከምኡታት። ስለዚ ልክዕ ክትፈልጡ በየናዩ ሕማም መፂካ ክትረኽቦ ከቢድ እዩ። ግን እቲኦም ከምኡ ትወስዱ ዝነበርኩም እንታይ ምስ በልኩኹም ኣነ፣ ፈትሽዎ ኢኹም። ናይ ልብኹም ጉዳይ ከመይ ኣሎ፣ ናይ ጸሊም ከብድኹም ከመይ ኣሎ። በርከ ድሕሪ ክንደይ እዩ ዝሰርሓልካ እዚ ከምዚ ኢታ ተረዲኹምኒ? ጃስት ቼክ ኣፕ ግበር እሞኒ፣ ቼክ ኣፕ ምስ ገበርካ ከዓኒ እቲ ሓኪም ትኸዶ ከማን ኣብዚ እዋን እዚ ቢዝነስ እዩ። ይቕሬታ ኣብ ክንደይ ቪድዮ ካልእ ቪድዮ ኢለ ኣለኹ። ሕክምና ከማን ብዙሕ ክንኣምን የብልናን፣ ባዕልና ክንፍትሾ ኣለና። ኣብ ካልእ ቪድዮ ንበይና ሰሪሐ ኣለኹ ናይ ከምኡ። ያ ሚክሮቬለ ይበሃል ብጀርመን፣ ባይ ዘ ወይ፣ ሚክሮቬለ፣ ማይክሮዌቭ ዘይትፈልጥዎ ብእንግሊዝ። ሕጂ፣ ኣብዚ ዓዲ ከማን ቀልጢፎም ዝኾነ ከኒና እዮም ክህቡኻ ዝደልዩ። ቀልጢፎም ዝኾነ ኦፕሬሽን እዮም ክገብሩልካ ዝደልዩ። ዘየድሊ፣ ቀልጢፎም ክታበት ክገብሩልካ ይደልዩ። በርከ ኩሉ መኽሰብ ኣለዎም። ተረዲኻኒ? መኽሰብ ናቶም ከዓኒ እቲ ፋርማ ኢንዳስትሪ፣ እቲ ፋርማ ኢንዳስትሪ ከዓ ካብቲ ዝሃብተመ ዝበርትዐ እዩ። ተረዲኹምኒ? ስለዚ፣ ኣብ ከምኡ ከማን ዝኾነ ውሰድ ሕደጎ ገለ ዝብሉኻ ተጠንቀቂኻ፣ ወይ እዚ ናይ ቆልዓ መከላኸሊ ፒለ እሱ ንባዕሉ ብጣዕሚ፣ ብጣዕሚ ካብቲ ዝኸፍአ ከኒናታት እዩ። ክንደይ ሕማም ዘጥርየልካ እዩ። ክንደይ ክሲ ኣሎ፣ ባይ ዘ ወይ፣ ኣብ ከምኡታት ከማን እቲ ክሲ ከማን፣ ብዙሕ ግዜ ኣብ ከምኡ እንታይ እዮም ከዓ ዝገብሩ፣ እንድሕር ከሲስካ ክትዛረበሉ ድሕሪኡ ኣይፍቀደልካን እዩ። ኣፍ መዕፀዊ ገንዘብ ኣሽሓት ይህቡኻ እንድሕር ተዓዊትካ ማለት እዩ። ኣብ ኢንተርኔት ግን ኣይትረኽቦን ኢኻ ብዙሕ ግዜ፣ ኣይትረኽቦን ኢኻ። ገንዘብ ግን ከም ካሕሳ ይህቡኻ። ስለዚ እቲ ህዝቢ ከማን ክፈልጦ ከቢድ እዩ፣ ተረዲእኹምኒ? ስለዚ እቲ ከኒና ዝኾነ ንወስዶ ንጠንቀቕ ሓደ። ካልኣይ ከዓኒ፣ ክስታይ እዚ ዝበለፀ፣ ፈትሽዎ ግን እቲ ደምኩም ከመይ ኣሎ፣ እቲ ሽኮር ኣብ ደምኩም ዘሎ ከመይ ኣሎ፣ ኩሉ እንድሕር ብሉድ ቢል ዝበሃል ብጀርመን፣ እቲ ደምኩም ቼክ ኣፕ ግበሩ። ብጠቕላላ ቼክ ኣፕ ናይ በብዓይነቱ ክስታይ እሱ እንድሕር ጌርኩሞ ደሓር፣ እንታይ ትገብሩ መሲልኩም? ትሰምዕዎ ነቲ ሓኪም። እቲ ከኒና፣ ዝኾነ ከኒና እንድሕር ሂብኩም ግን መሊስኩም ኣብ ገዛ ኸይድኩም ኢንተርኔት ከይድኩም ከይገዛእኹሞ ፈትሽዎ ወይ ምዝ ቋንቋ ዝኽእል ተማኸሩ። ኣነ ብዝያዳ እንታይ እየ ዝኣምን ካብ ቀደመይ እዚኦም ናይ ሃይል ፕራክቲካ ዝበሃል ኣሎ። ብትግርኛ ክትብሎ ከቢድ እንድዩ። ሃይል ፕራክቲካ ይበሃል፣ ኦዳ ሆሊስቲክ ሜዲሲን ይበሃል ብእንግሊዝ። እዚኦም ከዓ ናይ ቻይና ሜዲኬሽን። እሳቶም ሕጂ ብዙሕ ግዜ፣ ብዝተፈላለየ ክስታይ እዮም ዝፈልጥዎ ናትካ ብቆርበትካ፣ ብዓይንኻ፣ ብመልሓስካ፣ ያ፣ እዚ ውሽጢ ዓይንኻ ዘሎ ኩሉ ፈትሾም፣ እዚ ደምካ ከዓ እባ ከመይ ኣብዚ ኢድካ ከማን ከምዚ ክስታይ ገይሮም ኣብዚ፣ ይመዝንዎ ከመይ እቲ ደምካ ዝኸይድ ዘሎ። እዚአን ኩለን ሪኦም ሽዑኡ፣ እንታይ ከም ዘድልየካ፣ እንታይ ጎዲልካ ከም ዘሎ፣ ልብኻ ድያ፣ እሳቶም ከማን ካብ ናይ ጸዓዱ እሱ ይኣምን ኣነ። ብትግርኛ ከረድኦ ኩሉ ከቢድ እዩ። ግን እሳቶም ሕጂ ነቲ ሰብ፣ ካርዲዮሎግ እንድሕር ከይድካ፣ ናይ ልቢ ሓኪም ካርዲዮሎግ ይበሃል ምሽ? ናብ ከምኡ እንድሕር ከይድካ ናይ ልቢ ጥራይ ዝርእየካ። እሳቶም ግን ኩሉ እዮም ዝርእይዎ። እቲ ክስታይ ምሻለካ ናይ ደምካ ከመይ ይኸይድ ኣሎ፣ ጸላም ከብድኻ ከመይ ኣላ፣ መዓንጣኻ ከመይ እዩ። ሕጂ ንኣብነት መዓንጣ ካብቲ ኣገዳሲ ኦርጋን እዩ። ስለምንታይ? ከባቢ 80% እቲ ኢሙን ሲስተም ናትና ኣብ መዓንጣና እዩ ዝርከብ። እዚ ሄርባል ላይፍ ከዓኒ ብዙሕ ግዜ ዝረኣኽዎ መዓንጣኻ እዩ ዝትንክፍ። ኦ፣ ዲመን፣ እንኳዕ መጻኻ፣ ድሓር ክትኣቱ ኢኻ ምሳይ። ዲመን፣ ከይትኸይድ ፕሊስ፣ ያ? ኖ፣ ኖ፣ ሎሚ ኦንላይን ክንኣቱ ኢና፣ ንዓኻ ደልየካ ኣለኹ፣ ድሓር፣ ክትኣቱ ኢኻ፣ እሺ? ክስታይ፣ ሕጂ እንታይ ክብለኩም ደልየ? ናብዚኦም ሆሊስቲክ ሜዲሲን ክትከዱ ሕሸኩም። ሆሊስቲክ ማለት፣ ኣብዚ ኸማን ሓንቲ ሓፍትና ነይራ፣ ኣብዚ ዓፅያቲ ኣመስለኒ ኣብ ኢንተርኔት ዝረኣኽዎ እዩ። ኣብ ፍራንክፈርት ነይራ። እሳ ኸማን ብጣዕሚ ንፍዕቲ እያ። ኣነ ብጣዕሚ ኣምነላ እየ ንዓኣ። ከምኡ ዓይነት ሜዲኬሽን ክትከዱ ፈትኑ። እንድሕር ዘይተረዳእኩም ከዓ ጥቓኹም ዘሎ ሕተቱ። ኣብ ኩሉ ምዕቡል ሃገር ኣሎ። እዚኦም ሃብታማት ጸዓዱ ይገርመኩም፣ ናብ ከምኦም እዮም ዝኸዱ። ናብ ኖርማል ዶክተር እቲ ሪሳርች እዮም ዝደልይዎ እምበር፣ ናብ ክስታይ ኣብኦም ብዙሕ ኣይሕከሙም እዮም። ፕርከ በቃ ንዘይጠቅም ኦፕሬሽን፣ ዘየድልየካ ኦፕሬሽን ግበር ይብሉኻ፣ ገለ ይብሉኻ። ስለዚ ኩሉ ግዜ ኦፕሬሽን ግበር ክብሉኻ ከለዎ ዝኾነ ነገር ካልኣይ ክስታይ ክትሓትት ኣለካ፣ ካልኣይ ዶክተር ክትሓትት ኣለካ። ወይ ድማ ብገንዘብካ 100 ቅርሺ ዲኻ፣ 100 ቅርሺ እዩ ከባቢ 100፣ 150፣ 150 ክትከፍል ሕሸካ። ግን ካብ ገለ ኦፕሬሽን ዘይከውን ንመዋእልካ ዘጣዕሰካ ትገብር። ተረዲኹምኒ? ሶ ከምኡ ከማኽረኩም ይደሊ። ካብ ኩሉ ከዓ እዚ ናይ ሄርባላይፍ ኣነ ብዙሕ ዘይድግፎ፣ ኩሉ ግዜ እንድሕር ሃንደበት እቲ ናትካ ሚዛን ወዲቑ ሓደገኛ እዩ ኣሕዋተይ። ሚዛን ሃንደበት ክወድቕ የብሉ። ቀስ ኢልካ ምስ ስፖርት እንዳገበርካ ድዩ፣ ማይ እንዳሰተኻ ድዩ፣ ጥዑይ መግቢ እንዳበላዕኻ ድዩ ክጎድል ኣለዎ። ኣብ ሓፂር ግዜ እንድሕር ከምኡ ኮይኑ ብዙሕ ሳዕቤናት ከምፃልካ ክእል እዩ። ካብ ኩሉ ከዓኒ ቀልጢፍካ ዮዮ ኤፌክት ዝበሃል ኣሎ። ዮዮ ኤፌክት ማለት ከዓ እንታይ እዩ? እቲ ነብስኻ ምሽ ማራ ጠምዩ ይፀንሕ፣ ሕጂ ዕኡ እንድሕር ብብዝሒ መሊስካ ኖርማል ከም ቀደምካ በሊዕኻ ቀልጢፍካ ካብቲ ዝነበርካዮ ንላዕሊ ትኸውን። ተረዲኻኒ? ንኣብነት እስኻ 90 ነርካ፣ 90 ነርካ፣ ሽዕኡ በቲ ሄርባላይፍ ናብ 55 ወሪድካ። እንድሕር ከም ገለ ኣብቲ ኖርማል ከምቲ ቀደም ትበልዖ ዝነበርካ ቁሩብ በሊዕኻ ካብ ሚዛን፣ ካብ 100ን ገለን ትበፅሕ። ሽዑ ኣብ ክንዲ 90 ትተርፍ 100ን ገለን ትበፅሕ። ከምኡ ዮዮ ኤፌክት ዝበሃል ኣሎ። በርከት እቲ ነብስኻ ማራ እንድሕር ፀሚኡ ወይ ጠምዩ ፀኒሑ እቲ ፌት ብትግርኛ ክረድኦ ከቢድ እዩ። ኤኒወይ ዮዮ ኤፌክት ኣሎ። ብጠቕላላ እንታይ ኢና ክንብሎ ኣብ ከምኡ ዘይምእታው፣ ቀልጢፍካ ክትጎድል ፅቡቅ ኣይኮን፣ ንቆርበትካ ከማን ፅቡቅ ኣይኮን፣ ንብዙሕ ነገር። ስለዚ ኖርማል ከምቲ ኖርማል ንገብሮ ብስፖርት እዩ ብገለ ኣብ ከምኡ ንበይኑ ቪድዮ ክሰርሓልኩም ይኽእል እየ። ግን ሓንቲ ከዓ ከተባብዓኩም ዝደሊ እዚኦም ከምኦም ከዓ ብምንታይ ድዮም ዝዕወቱ መሲልኩም? እቲ ኩሉ ግዜ ሰብ ምድዋሉ፣ እንታይ ትገብር ኣለኻ፣ እንታይ በሊዕኻ፣ ስፖርት ጌርካ ዶ ገለ ዝብለካ ሰብ ኣብ ክንዲ ኣሽሓት ከፊልካ ከምኡ ትገብር፣ ምስ መሓዛኻ ምስ ኣዕሩኽትኻ ክልቴኻ እንድሕር ክትጎድል ደሊኻ ከምዚኣ እስከ ቻሌንጅ ንግበር፣ ክልቴና ኮይና ስፖርት ንስራሕ፣ ክልቴና ኮይና ከምዚ ንብላዕ፣ ኣብ ገገዛኹም ማለት እዩ። ብሓንሳብ ኣይኮንካን ኩሉ ትገብሮ፣ ግን ቻሌንጅ ትገብር። ሽዑ ትፅሕፎ፣ ከመይ ትኸይድ ኣለኻ፣ ክልቴኻ ብሓንሳብ ጆጊንግ ትኸይድ፣ ምሕምባስ ትኸይድ፣ ኤትሴትራ። ሶ በቃ እዚ እዩ ነይሩ ቀንዲ። ያ፣ und dann ክስታይ ባ ከዓኒ ነቲ ሓኪም ከዓ ተማልኡሉ። እቲኦም ፀገም በቲ ሄርባላይፍ ወይ ብዝኾነ ካልእ ሜዲኬሽን ዝመፃኩም እንታይ ከም ዝወሰድኩም ከዓ ተማልእዎ። እንድሕር ክኢልኩም ከዓ ኣብ ከምኡ ሓቂ ሓይሽ ከምዚ ዝብለኩም ከምኡታት ክሲ ከቢድ እንድዩ። ግን ነቲኦም ሄርባላይፍ ኣፍልጥዎም፣ ክፈልጡ ኣለዎም በሃሊት እየ። And also ኩሉ ግዜ ኣብ ከምዚ ኢታት እንታይ ከዓ ክተመዝግቦ ትኽእል፣ ነቲኦም ኤክስትራ ናይ ሕክምና ዘለዉ ኦፊስ ኣብ ዝኾነ ዓዲ፣ ኣብ ጀርመን Gesundheitsamt ይበሃሉ፣ ኣብ ዝኾነ ዓዲ ግን ኣለዉ። Gesundheitsamt ናይ ጥዕና ጉዳያት ዝከታተሉ ኣብ ዝኾነ ዓዲ፣ ንኣብነት ዝኾነ ከቢድ ሕማም እንድሕር ሓሚምካ ከምዚ ኮሮና ኣብኡ እዩ ዝምዝገብ ነይሩ፣ ወይ እዚ ያ ከቢድ ሕማማት እዚ እንታይ ዝበሃል TBC ከማን ክምዝገብ ኣለዎ። እዚ ሕጂ እንታይ ምስ ገበርኩ ኣብ Gesundheitsamt ከማን ፀሓፉሎም እንታይ ክገብር ኣለኒ ኣነ ከምዝን ከምዝን ብከምዚ ከኒና ወይ ብከምዚ መግቢ ሳፕሊመንት ዝወሰድኩ ናይ ሄርባላይፍ ጥራይ ክኸውን የብሉን። ኩሉ ግዜ ከም ንኣብነት እየ ዝብላ ዘለኹ እምበር ብዙሕ ዓይነት እዩ ዘሎ። By the way ኣሕዋተይ እዚኣ ከዓ ተረድኡን ኢኹም። ኣብ Gesundheitsamt ክተመልክት ትኽእል ኢኻ፣ ንዕኦም ኣማኽሩኒ ክትብሎም ትኽእል ኢኻ፣ ወይ ድማ ከማን መሊስኩም ነዚኦም ኮንሱመር ፌደሬሽን፣ እዚኦም ናይ ኮንሱመር ኦፊስ ዘለዉ Verbraucherzentrale ይበሃሉ ብጀርመን፣ መሊሰ ክነግረኩም። ንዕኦም ከማን ኣመልክቱ፣ ንዕኦም ከማን ሕተትዎም እንታይ ክገብር ይኽእል። ድማ ብዓቢኡ ከዓ ነቲኦም ሄርባላይፍ ፀሓፉሎም፣ ሱቕ ኢልኩም ኣይትወሓጥዎ። ኣነ እቲ ደስ ዘይብለኒ እንታይ ድዩ? ሱቕ ኢልካ ኣብዚ ብዙሕ ትዛረብ ምሽ፣ ግን das bringt nichts። ክፈልጡ ኣለዎም እቲኦም ትካላት ክሳብ ክንደይ ሰብ ሕጉስ ዘይምዃነ ስኒ ክፈልጡ ኣለዎም በሃሊት እየ። ሕራይ፣ nein, ich bin kein Doktor፣ ዶክተር ኣይኮንኩን። እዚ ከዓኒ ግን ኖርማል Allgemeinwissen እዩ። እዚ ወላ ሓደ ናይ ዶክተር ዘብል የብሉን። ኣብ ዝኾነ ኢንተርኔት ትረኽቦ እዩ። ፀገም የለን። እዚ ዝብለካ ዘለኹ ከዓ ገለ ጌጋ እንድሕር ረኺብካ ከዓኒ ንገረኒ ኢኻ። So ያ፣ Allgemeinwissen እዩ እዚ English ያ። ኣንቢብካ ከዓ ኩሉ ክትረኽቦ ትኽእል ኢኻ። እዚ ወላ ሓደ ብሉፅ ዝገብረካ ነገር ኣይኮነን። So, und ያ፣ በቃ እዚ እዩ እቲ ቀንዲ ኣነ ዝብሎ። ነጊረኩም እየ ኩሉ፣ ግን ክፍትሾ እየ መመሊሰ፣ ኩሉ ክፅሕፎ ኣለኒ ኩሉ ግዜ፣ ግን መብዛሕትኡ ሽዑ በቲ ዝመጻኒ እየ ዝዛረብ ማለት እዩ። ያ፣ oder Ernährungsberater ከዓ ኣለዉ። Ernährungsberater ከዓኒ እቲ ኣመጋግባኻ ከመይ ክትቅይሮ ትኽእል ወይ እንታይ ዓይነት ካልእ ሳፕሊመንት የድልየካ ኢልካ ከዓኒ ኣለዉ። ኤክስትራ ሓበሻ ከማን ኣለዉ መስለኒ፣ ግን እንድዒ ፈትሹ። ኣብ እንታይ ማለት እዩ፣ እቲ ኒውትሪሽን ዘድልየካ ናይ ብሓቂ ንዓኻ ጎደሎ እንድሕር ኣለካ፣ እሳቶም ከማን ጽቡቕ እዮም። ናይ ግድን ኣይኮንካን ሓኪም ጥራይ ትኸይድ። እሳቶም ማለት እሳቶም ከማን ንሱ ዝተምሃሩ እዮም። Ernährungsberater፣ Nutrition Consultants እዮም መስለኒ ዝበሃል ብእንግሊዝ። በቃ እቲ ናትካ ከመይ እዩ እቲ ኣመጋግባኻ፣ ወይ ድማ እንታይ እንተገበርካ፣ እንታይ ሳፕሊመንት፣ ጥዑይ ሳፕሊመንት ተወሰድካ ኢሎም ከዓኒ ይፍትሽዎ። ፐርከ ሳፕሊመንት ክንብል ከለና ከዓ ባ ኩሉ ክፉእ ማለት ኣይኮነን። እዚ ናይ ሄርባላይፍ ሕጂ ብዙሕ እንድዩ ኣብ ኢንተርኔት ዘሎ፣ ካልእ ብሉጽ ከማን ኣሎ። ያ፣ ሜቢ ሕጂ ንኣብነት ቫይታሚን ዲ፣ ቫይታሚን ዲ ንኣብነት፣ ኦኬ፣ ቫይታሚን እዩ፣ ሳፕሊመንት ክትብሎ ይትኽእል ኢኻ፣ ግን እንታይ እሞ ብዙሕ ኣሎ። ቫይታሚን ሲ ኤክስትራ ምሽ ትወስድ፣ ቫይታሚን ሲ ንኣብነት፣ እሱ ሕጂ ንኣብነት ከማን እኳ ብመግቢ ኮና ንወስዶ ዘለና፣ ግን ብሉጽ ዝኾነ ኣሎ፣ ዘይእመን ከ ኣሎ ማለት እዩ። ሕጂ ኣብቲ ዝኾነ ነገር ካብ ኢንተርኔት ክትእዝዙ ከለኹም ከዓ፣ እዚ ኣማዞን ሓደ ሰብ ኢልኒ ኢልኩም፣ እዚ ሄርባላይፍ ጥራይ ኣይኮነን ዘዛርበኒ ዘሎ፣ ብጠቕላላ ክትመራመሩ ኣለኩም። ናይ ምቕጣን ድዩ፣ ናይ ገለ ድዩ፣ ናይ መቕጠን ኢልኩም ባ ከዓኒ ናብ ሓኪም እንድሕር ከይድኩም፣ ኣብ ጀርመን ሕጂ ብዙሓት ሓካይም ኣለዉ። ኣብዚ ኣለኹም ሓደ፣ ሓንቲ መሓዛይ ከምኡ ዝገበራ፣ ዝበላ፣ ዘይከውን ሜዲኬሽን ይህቡኹም። ኣብኡ ከማን ከምዚ ኤክስትራ ኣሎ ካብ ፋርማ ኢንዳስትሪ፣ መቕጠኒ ሪፍሬሽ። ዋይ፣ ሕጂ ከዓ ንጠፊኣ። ኦኬ፣ ጽናሕሞ። ያ፣ ሶሪ። ይቕሬታ፣ ሓንሳብ። እዚ፣ ኦኬ፣ ሶሪ። ከምዚ ክስታይ ትገብረካ እንድዒ ድሕር ነዊሕ ድዩ? ክወፅእ እየ ሕጂ፣ ክወፅእ እየ፣ ክወፅእ እየ። ድሓር ላይፍ ንኣቱ ብሓንሳብ መሊስና፣ ነቲ ቆልዓ ኢለ እየ ዝኣቱ፣ እምበር ነዊሕ እኳ ኣይፀንሕን እየ። ናቱ ፎሎ ክትብልዎ ነቲ ቆልዓ ቀንዲ። ኦኬ፣ ያ፣ መቕጠኒ ከማን ክሸጡልካ ይደልዮም እዚኦም ሓካይም፣ እሱ ከማን ኣይትውሰዱ ክብለኩም ይደሊ። ኣጋጣሚ ሕጂ እየ ዘኪረ፣ ኣብዚ ከማን ኣይፀሓፍኩዎን። ሓካይም ከማን ኣይትእመኑ ብሓፂሩ። በቃ ኣብዚ ዓዲ፣ I don't know እንታይ እሞ ክብለኩም እየ። ምሁር ማለት እሙን ማለት ኣይኮነን ኩሉ ግዜ። Just like that. You know፣ ባዕልኻ ኩሉ ግዜ ጉዳይካ ክትፍትሾ ኣለካ፣ ክትማኸር ኣለካ፣ ካልኣይ ሳልሳይ ምኽሪ ክትረክብ ኣለካ፣ ሪሰርች ክትገብር ኣለካ። ድማ ኣብ ዝኾነ፣ ኣብ ናይ ጠበቓ ድዩ፣ ኣብ ናይ ሓኪም ድዩ፣ ኣብዚ ዓዲ ከማን ኩሉ ናብ ቢዝነስ እዩ ዝቕየር ዘሎ። ያ፣ ንባዕላ ክታበት ሓካይም ተኸተቡ ኢሎምና። ጥዑይ ደሞ፣ ጥዑይ ኣይኮነን፣ ናይ ኣይኮነን፣ ክንደይ ከዓ ንሰምዕ ኣለና። ስለዚ እንታይ ክብለኩም ዝደሊ፣ ከመይ ጌርና ነቲ፣ ያ፣ ክስታይ ሓላፍነት ክንወስድ ኣለና። ኣሚንና ዝኾነ ብዙሕ ቀልጢፍና ኣይንእመን ማለት እዩ። ንፈትሾ፣ ከምቲ ኣነ ዝብለኩም፣ ኣነ ዝኾነ ከምፃልኩም ከለኹ ከማን ክሮስ ቸክ ግበርዎ። ዝኾነ ዝብለኩም፣ ተረዲኹምኒ? ዝኾነ ዝብለኩም፣ ኣነ ከዓ ቅድሚ ምውሳንኩም ካልኣይ ሕተቱ። ብሕልፊ እዚ ናይ ወረቐት ዘምፃልኩም፣ ያ፣ ቀዳማይ ነገር ክቀያየር ይኽእል እዩ። ሕጂ ኣብ ቪድዮ ናይ ዓም እንድሕር ነይራ፣ ሕጂ ርኢኻዮ፣ እቲ ሕግታት ከማን ክቕየር ይኽእል እዩ። ኣንፈት እዩ ዝህበኩም ዝኾነ ነገር። ያ፣ እዚ እዩ እቲ ቀንዲ። መወዳእታ ከም ንኣብነት ኣብ ካልእ ቪድዮ ክስቕላ እንድየሳ ከማን፣ ግን እንታይ እዩ ብኣምሆይ ብዙሕ ተሓቲተ ነይረ። ናብ ስዊስ ክኸይድ ዶ ደልየ ካብ ጀርመን ኣብዚ ዓዲ ዕቑባ ዝሓተትካ፣ እዚኣ ከዓ ኦኬ ይኸውን እዩ ከምቲ ኣነ ዝመስለኒ ኢለ ጥራይ መሊሰሉ። ፐርከ ኩሉ ክምልሰልኩም ኣይክእልን እየ፣ ጠበቓ ኣይኮንኩን። ከምኡ ከዓ ክትሓቱኒ ሓቂ ሓይሽ ኣይደልን እየ ብዙሕ። ቲኤን ኣፍልጦ ዘለዋኒ ኣብቲ ቪድዮ ኣለዋ። ካብኡ ወፃኢ ግን ንዓይ ከቢድ እዩ። ንዓይ ከማን ድሓር ይፈርሕ፣ ዋ፣ ጌጋ ጥራይ ከሂቦም። ንዓይ የፍርሓኒ እዩ። ፐርከ ሓላፍነት፣ ከምዚ ምሻለካ ንዓይ ኣሚንካኒ ከዓ በቃ ስዊስ ከድካ፣ ኣብኡ 2 ዓመት ጌርካ ምስ ተመለስካ ከዓ ዋ፣ ዕቑባ ሂብናካ ነርና፣ ኣብዚ ግን ኣይትቕመጥን ኢኻ ዘለኻ ኢሎም ከዓ ክስታይ ከይገብሩኻ። ስለዚ፣ ጠበቓ ሓቲትኩም ክትሓቱ ኣለኩም። ካብዚ ዓዲ ንስራሕ ከማን ትወፁ ኮይንኩም፣ ንዝኾነ ጠበቓ ክትማኸር ኣለካ። ንክንድዚ ዓመት ክወፅእ ደልየ፣ በርከ ቅድሚ ሕጂ እንታይ ኣንቢበ ነይረ ከኣባ ስዊስ ቀዳማይ ነገር EU ኣይኮነትን። ሓደ ብኸምኡ እዩ ከማን እቲ ሓሳብ መሊሱ ኣዳናጊርኒ። ካልኣይ ነገር ከዓ፣ እንተተቐቢሎም ኸ እዮም። ሶ ቀሊል ከዓ ኣይኮነን። እቲ ስራሕ ዝህበካ እዩ ነቲ መንግስቲ ክሓቶ ዘሎ እምበር ባዕልኻ ከማን ክትሓትት ከቢድ እዩ። ከምቲ ኣነ ዝፈልጦ፣ ብዙሕ ግዜ እዚኢታት ስለ ዝሕተት ዘለኹ ብዝቐረባ ግዜ ብኸምኡ ኣብ እግሪ መገዲ ክምልሰልኩም ይደሊ። ካልኣይ ነገር ከዓ እንድሕር ክንዲ ዝነውሕ ወፂኻ ካብዚ ዓዲ ስኒ፣ ከመይ እዩ? እንድሕር ወፂኻ ስኒ ሽዑ እቲ ዕቑባ ናትካ ስኒ ኣሎ ዶ? በርከ፣ እንታይ ኣንቢበ ነይረ ቀደም፣ ካብ 6 ወርሒ ንላዕሊ እንድሕር ወፂኻ ካብዚ ሃገር እቲ ዕቑባና፣ ሕጂ ንኣብነት ኣዲስ ኣበባ እንድሕር ከይድካ 7 8 ወርሒ ንሰበይትኻ ክትርኢ ወይ ደቅኻ ዕቑባ የብልካ ናብዚ ዓዲ። እዚኢታት ሕጂ ብምንባብ እየ ዝፈልጦ ኩሉ። ብምንባብ ዝፈልጦ ከዓ ኩሉ ግዜ ይብለኩም እየ። ስለዚ፣ you have to be careful። ኣነ ዝብለኩም ከማን ኩሉ ግዜ ፈትሽዎ ፕሊስ። ያ፣ በርከ ፅባሕ ንኮ፣ ብሰንኪ ከምዚ ኮይነ፣ ብሰንኪ ምኽሪ ከምዚ ኮይነ ክትብሉኒ ኣይደልን እየ። ኩሉ ዘምፆ ዘለኹ መበገሲ ክኾነኩም ክጠቕመኩም ኢለ እየ ዘምፆ። ኣብ ክስታይ ግን ክትኣትዉ ኣይደልን እየ። እስኻትኩም ከዓ ሓላፍነት ክትወስዱ ኣለኩም። በርከ ፅባሕ ንኮ እስኻ ኢኻ ትሕተት፣ ተረዲኻኒ ዝኾነ ነገር። ስለዚ፣ ቤራቱምስተርሚን ከዓኒ፣ ቤራቱምስተርሚን ትገብሩ እንታይ ማለት እዩ? ንጠበቓ ብፅሑፍ ከዓ ክህበኩም ኣለዎ። ብፅሑፍ ክህበኩም ኣለዎ። ስቕ ኢልካ ብቴሌፎን ገለ ኣይከውን እዩ ወይ ብቃል ጥራይ ብፅሑፍ ዶ ክትህበኒ ወይ ነቲኦም ኣውስላንዳ ቢሃዶ ከዓ ትነግርዎም እንታይ ጠንቂ የምፃለይ ብፅሑፍ ክንሱ ከዓኒ። ኣነ ንስዊስ ዓመት ክመሃር ደልየ ወይ ክሰርሕ ደልየ፣ ኣብዚ ስራሕ ስኢነ እንታይ እዩ እዚ ክምለስ ከለኹ ፀገም ወይ ድማ ካልኣይ ኣድራሻ የድልየኒ ድዩ? ትስቫይት ቮንሲት ዝበሃል ኣሎ። ትስቫይት ቮንሲት ማለት ኦፊሻሊ ግን ኖ፣ ካልኣይ ኣድራሻ ኣብ ጀርመን ክህሉ ክተርፍ ኣለዎ ድዩ? እዚኢታት ሕጂ ሶ ዲቴይል እዩ። ኣነ ክምልሶ ኣይክእልን እየ። ብዙሕ ተሓቱኒ ብውሽጢ ግን፣ ሄደክ እዩ ንዓይ፣ ሄደክ። ኩሉ ግዜ ከዓ ብኸምኡ እየ ከምኡ ዝብለኩም። ዓቕሜ ኣይኮነን፣ ዓቕሜ ኣይኮነን። ዘይፈልጦ ከዓ ኣይፈልጦን እየ ዝብል ኣነ። ዝፈልጦ ከዓ ኣነ ኣብቲ ቪድዮ ኣለኩም። በቃ እዚኣ እያ እቲኣ መልሲ ኩሉ ግዜ። ስለዚ ብኮመንት ጥራይ ኢኹም ተሓቱ። እቲኦም ሕቶ ዘለኩም ቀጻሊ ከምኡ ይብለኩም። እቲ ብኮመንት ከዓኒ ካልእ ሰብ ክምልሰልኩም፣ ዝያዳ ኣፍልጦ ዘለዎ ክምልሰልኩም ይኽእል እዩ። ቀደም ቅድሚ ሕጂ እቲኦም ናይ ወረቐት እንዲኹም ብብዝሒ ብውሽጢ ትፅሕፉለይ ከዓ ክሳብ ሕጂ ኣይጠጠው ኣይብልን እዩ። ኢለኩም ነይረ፣ ክስታይ ኣሎ። እዚ ጠበቓ ክንዕድም ኢለኩም ነይረ፣ ኣይደለኹሞን። It's okay፣ በቃ ንዕፀዎ እቲ ጉዳይ። ሕጂ ተዓፅዩ እቲ ጉዳይ። እቲ ዘሎ ከዓ ኣብ ቪድዮ ኣሎ ማለት እዩ። እቲ ጠበቓ ኣይደለኹሞን። እቲ ሕቶ፣ እቲ መልሲ ደሊኹሞ። ኣሎራ ሶ ትፈልጡ ኢኹም እቲ ስቶርያ። 35 ዘሕለፈ ግን የለን፣ ዝኸፈለ የለና። 35 እዩ ነይሩ። ስለዚ ኣይትሕተቱኒ ናይ ዝኾነ። ሕጂ ከማን ኣብዚ ታሕቲ ብዙሕ ትፅሕፉለይ ፀኒሕኩም፣ ከምኡ ሕቶ ኣብዚ ላዕሊ መፂኹም ኣይትሕተቱ። ዝኾነ ናይ ወረቐት ዓቕሚ ኣይኮነን። ናይዚኣ ኣርእስቲ ግን ክንዛረብ ኢና። ሕጂ ክወፅእ እየ፣ መሊሰ ክኣትው እየ። እንድሕር ክትምለሱ ደሊኹም፣ ትምለሱ ማለት እዩ። ናይዚ ኦንላይን ቢዝነስ ዘምፃእኩልኩም ሓጋዚ ዶ ትረኽብዎ? ትጥቀምሉ ከዓ ክትጥቀምሉ ተስፋ ይገብር። እቲ እንድሕር ተጠቂምኩምሉ ከዓ ፊድባክ ሃቡኒ፣ ንገሩኒ፣ ኦኬ? መብዛሕትኡ ግዜ፣ ወላ ሓደ መልሲ የለን። ዝኾነ ተምፃል፣ መልሲ ዳርጋ የለን። ማለት እቲ ትጥቀምሉ ዶ ኣለኹም? እቲ መገዲ ምሽ ኣለኩም? እቲ ዝብሎ ዘለኹ እዚ፣ ኤኒዌይ፣ ኣይ ሆፕ፣ ኣብዚ ክንራኸብ ከለና እቲኦም ናይ ብሓቂ ኦንላይን ቢዝነስ ትገብሩ ዘለኹም ከዓ ክትመፁ ተስፋ ይገብር። ኣብዚ ማለት እየ ምሳና ክትካትዑ እንድሕር ደሊኹም። እዚ፣ ንኹላትና እዩ። ነቐፌታ ጥራይ ከዓ ኣይኮነን፣ እቲ ዘሎ ኢና ንዛረብ ዘለና። በቃ ኣብ ኢንተርኔት ዘንበብኮ እዩ፣ ዋን ቱ ዋን ፋክትስ እዩ። ስለዚ ስኒ፣ ዝኾነ ፕሮዳክት ክነምፅእ ከለና ኣብዚ ሕብረተሰብ ከዓ ነቐፌታ እንድሕር ኣሎ፣ ክንቅበሎ ኣለና። ቻሌንጅ ከዓ ክንካታዕ ክንክእል ከዓ ኣለና። ኦፕን ዲስካሽን፣ you know፣ ኦፕን ዲስካሽን። ኦኬ፣ ይኣኽለና ኣሕዋተይ፣ ታንክ ዩ። ከይነውሓኩም ሕጂ ምድግጋም ከይኸውን፣ ሶቢዞ ክመፅእ እየ። ግን 10 ደቂቕ ድዩ ገለ ክስታይ ክገብር እየ፣ እሺ? ድሕሪ 10 ደቂቕ ሕራይ። ቢስክላሽ ዶክተር። ታንክ ዩ። ባዕልኹም ዶክተር ሰቒልኩም። ዶክተር ኣይኮንኩን፣ በጃኹም። ኣዳናጊራትና ከዓ ከይትብሉኒ። ቻው፣ ቻው፣ ቻው። ኤኒዌይ፣ ኦኬ፣ ታንክ ዩ። ኤኒዌይ፣ ነዚ ኩሉ፣ ሰራየ ፈሊጠካ ኣለኹ ከዓ። ቻው። ወይ፣ ባይ።